ሰላም ንዓኹም ይኹን። ኣብ መላእ ዓለም ኮንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ኣብ ዋካ ቲም እነዳልዎ ቶክ ሾው እየ ሒዘ መፅየ ዘለኹ። ከምቲ ብቐጻሊ ዘምፀልኩም ዓበይትን ፍትዋትን ዝኾኑ ስነ ጥበባውያን እንዳምፃኹ እየ ደካይደ ነይረ። ሕጂ ግን ፍልይ ዝበለ ፕሮግራም፣ ኣብዚ ፕሮግራም ሎማዓንቲ ሒዘያ መፅየ ዘለኹ ፎሎወርስ ናይ ኢንስታግራምካስ ከፀሉሉኒ መዓት እዮም። ሕጅስ ክንዲ ናትካ ንክበፅሕስ እንታይ ክገብር ኣለኒ ኢላሃኒ ከማኽራ ኢለ ዝፀዋዕኳ ስነ ጥበባዊት እያ ደላ ምሳይ። መረበይ፣ እንኳዕ ደሓን መፃኺ። ከመይ? ሄኖክ ሽኮር፣ እንኳዕ ደሓን ፀናሕካ። ኢንስታግራም ከምዛ ናተይ ክትከዲ ክደሊ ዘለኹ ነው? እወ፣ 5000 ክበፅሕ። 5000 ፎሎወርስ ካንሽ? ንሳ ከማን ኣይበፃሕኳን ዘለኹ ክገርመኪ። ሰላም ድዩ? ኣምላኽ ይመስገን። መጀመርያ ዕድመ ኣኽቢርኪ ነዛ ቶክ ሾው ምሳኻ ክውዕል ኢልኪ ምምፃእኺ ብሽመይን ብሽም ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛቢ ከመስግነኪ እፈቱ መረብ ሓፍተይ። ገለ ካብቲ ዕላልና ክንጅምር፣ ኣነ ካባ ከመስግነካ። ሕራይ ፅቡቕ፣ ሕራይ መረበይ። ክትብሎ ታዋኽ ኣለሃኒ ሰላም፣ ሳስ ኣለሃኒ። ሄኖኬ፣ ቴንክ ዩ። ንዓይ እውን ክንደዚ ዕድል ሂብካ ብምዕዳምካ ኣዝየ ዝፈትወካ ዘድንቐካ ሓወይ መሳርሕተይ። ቴንክ ዩ፣ በዚ ኣጋጣሚ ስለ ዝዓደምካኒ የቐንየለይ። ቴንክ ዩ መረብ ሓፍተይ። እንታይ ይብል ነይረ ናብቲ ዕላልና ክንኣቱ፣ ኣመፃፅኣኺ ይዝክሮ ነይረ ገለስ መጀመርያ ፍስሃየ ለምለም ወዲ ለምለም እዩ ካብ ባስ ኣውሪዱ ሓንቲ ስራሕ ክትሰርሕለይ ኢልኪ። እሞ ድማ ፈርመለይ ሓንቲ ዓባይ ስራሕ። የውርደና ኣየውርደኒ ብዘየገድስ ማስ ተዋሳኢት ምስ ኮንኩ ነይረ ኢልኪ ዶ ትሓስቢ? እወ፣ ኩሉ ግዜ። ምሽ? እወ። ሕልምኺ ዝነበረ እዩ ማለት እዩ። እወ። ገለ ውሽጣዊ ሓይሊ ነይሩኒ፣ ግን እቲ ኮኔክሽን ኣይትፈልጦን። ያ። ከም በዓል ወዲ ለምለም ኣብ መንገዲ ርኽብ ኣቢሎም ክእትኻ ከለዉ ከዓ ዕድለኛ ትኸውን። እምበር ብውሽጠይ ነይሩኒ። ኣብ ገዛውቲ ብዙሕ ግዜ ይዛረበሉ እየ ሄኖክ በዚ ኣጋጣሚ። እወ። ብውሽጠይስ ነይሩኒ። ሰብ ኣኪብካ ምድራፍ፣ ተዋስኦ ምድጋም። ካብ ብቆልዓኺ? ካብ ብቆልዓይ። ኦኬ። ንፋዘር የርእዮ ገለ። ከመይ ምቕበልዎ ነይሮም ከ ፋሚሊ? ኣብ መጀመርያ? እወ። ከይገድፎ ፈርሑ። ኣነ ክገድፎ ገለ ቆፀራ እምባ። ገለ እዩ። እወ። ብኣንፃሩ፣ ከምዚ መብዛሕትኡ ግዜ ሲ እሱ መሰናኽሊ ኮኑኻ እዮም ስድራ ቤትካ ማለት ሲ ኣይድግፍዎን፣ ናብ ካልእ ነገራት ንኸይትኸይድ ይፈርሑ እዮም ገለ። ናይ ፋሚሊኺ ዝተፈለየ? እወ፣ ኩሉ ማሊአ እኸይድ ነይረ። ኣዝየ ንፍዕ ተማሃሪት እየ ነይረ። ፕራይዝ ዊነር ነይረ። ኣብቲ ሽዑ ግዜ 11 ዝነበርኩሉ እውን ንማትሪክ ኣብ ዝዳለወሉ ዝነበርኩ ግዜ እዩ። ኣባይ እምነት ነይርዎም። ኦኬ። ሕጂ ሓደ እዋን ክገድፎ ሓሲበ ነይረ ብገለ ኣጋጣሚ። ኦኬ። ንኸይገድፎ ግን በቃ ደፋፊኦምኒ የሕዋተይ፣ ስፔሻል ፋዘር ማለት እዩ። ብጣዕሚ ፅቡቕ። እምበር ፕራይዝ ዊነር ገለ ነይርኪ? ደመሳስል ብዙሕ ነገር እዩ ዘለና ማለት እዩ። እዋ! እንታይ ኮንኩም ናዕዲ ትቕበሉኒ? ኣነስ ኣንዳ ኣማማራ ፕራይዝ ዊነር ነይረ፣ ግን እንታይ ይገብር ነይረ ምሰኪ? ምሽ ባዮሎጂ ኣብ ገዛ የፅንዕ፣ ኣብ ትምህርቲ ባዮሎጂ ቀፂዐ፣ ደገ ኮይነ ማትስ የፅንዕ ነይረ። ልክዕ ከምዚ ፀገማት ነይሩኒ እዩ። ደሓን ነይሩ፣ ግን ሓተልካ ኢና፣ ኣማኑኤል ከይና፣ ናይ ትምህርቲ ዓወት። እስኪ ሕራይ ተመሊስክን ሕጂ ትርእያ ዶ ንፈርመለይ? ማለት ሲ ኣብ ሓደ ደረጃ በፂሕኪ ንስኺ ሕጂ ዓባይ ተዋሳኢት ኮይንኪ ገለስ ተመሊስኪ ንዓ ክትሪኣ ከለኺ ካብዚ ንላዕሊ ምስ ገበርኳ ነይረ ገለ ኢልኪ ትሓስቢ ዶ? እዋ፣ ይሪኣ እየ ተመሊሰ። ኣዝየ ዝፈትዋ ፊልም እያ። ናይ መጀመርያ ይሪኣ እየ። ብዙሕ ጌጋታት ኣለኒ። ስቕ ኢለ ዲያሎግ ጥራሕ እየ ዘንብብ ኣብኡ። ንፍዕቲ ተዋሳኢት ኣይኮንኩን። እንታይ ተዋስኦ ትርጉሙ እውን ኣይፈልጦን እየ ነይረ። ያ። ሓድሽ ተመክሮ እዩ። ሓድሽ ተመክሮ። እዋ፣ እዋ። ዜማ ገብር ነይረ። ዜማ፣ እዋ፣ ዜማ ባይ ዘ ወይ እታ ተሕርቀኒ ነገር እያ። ከም ኣብ ደርፊ፣ እንታይ ኮንካ ኢኻ ኣብ ተዋስኦ፣ ተዋስኦ። እንታይ ኮንካ ኢኻ ንስኻ ትማሊ ገዛ ምጻእ ኢለካ ደይመጻኻ? እወ፣ መጽየ እንድየ እሞ ስኢነኪ። ከምኡ ገብር ነይረ ኣነ። ሓንቲ ሮሎ ተእቲኻላ እኮ ጽቡቕ ጌርካ እካ ክስቐጥቅጥ ትብል። ካብ ጉጅለ ባህሊ ዋሪ፣ ካብ ብምልኦም እቶም ኣብኡ ዝነበሩ ንዓኻ እያ እታ ዋሪ ትብል ሳጓ ብፍሉይ ጠቢኣትካ። ጠቢኣትካ። ስለምንታይ? እንታይ ፈሊጠ ኢልክኒ ኢኺ? ኣነ ጥርጥር እንዴ? ንመምህር ኤፍሬም መጀመርታ ዋሪ ምስ ጠመቓ እታ ጉጅለ፣ ኤፍ እንታይ ማለት እዩ ዋሪ? ኢለስ ዑፍ እያ ኢልኒ። ኣን ጸላም፣ ጸላም። ትፈልጥያ ኢኺ፣ እሳ ክደልየ ክባንቲ፣ እዚ ኩሉ ክልል። ፈሪሐ ጸኒሐ እምበር፣ ወጠቃር። ጸላም ደቃ ዑፍ እያ ኢልኒ። ዋሪ። ንዓዶ መሲለ ኮይነ ኾን። ኣይኮንካን። እንታይ ደኣ? በቃ ዕድለኛ ኮይንካ እምበር። ድምፃ ግን ጥዑም እዩ እዮም ዝብላ። ብጣዕሚ። እሞ ብድምፂ ይኾን። I don't know፣ እንድዕ ትገርመኒ እያ ዋላ እዚኣ ንዓይ። ሓቂ ዘረባ ነይሮም ካባና ከዓ ሕጂ ሽሞም ደሓን ንግደፎም። እታ ዋሪ ኬፍ ኣይትቦምን ነይራ። ክስቶ ዋሪ እንዲ፣ ሄኖክ ዋሪ እንዲ፣ ክስቶ ዋሪ ኢልና ምሽ ትፅዋዕ። ገሊኦም ደስ ኣይትብሎም እያ ነይራ። በቃ፣ እስኺ ስለ ኣነ ዘይኮንካ። ገለ። ሓቆም። ኣነ ኣብኣ ተዝነብር ሕጂ ስምታይ ንዑ ሂብኩሞ ዋሪ ንዓይ ደይ ትኸውን በልኩ ነይረ። እስኺ ደኣ ብኣንጻሩ እሞ። እሶም እኮ ዋሪ ኢሎም ኢሎም እዮም ደስ ዘይትብሎም ነይራ። ሕጂ ኣነ ግን ኣይጸላእኽዋን፣ ዋላ ኣብ ፖስተረይ፣ ኣብ ዝኾነ ስራሕ ገለ ሄኖክ ዋሪ ክብል እታ ገለ። ተኽለ ጠፊኣ እኮ ሄኖክ። ሄኖክ ዋሪ ምስኪናይ፣ እዩ እኮ፣ ከምዚ ባባ፣ ዕብየ። ከምዚ ዕብየ። ወይ ጌርና እንዳ ንፈልጥ። ተኽለ ዋሪ ከይብልዋ። ኣብዚ ብሓንሳብ ኢና ቀኒና። ለንቅነስ ብብዝሒ ክንራኸብ ቀኒና ኢና። ብጀካ እዛ ስራሕ ሲ ብሓንሳብ ጌሽና ኢና ባጽዕ ገለ። ቮሊቦል። ብዙሕ ግዜ ከዓ ሻሂ ኣስትይካ ሰልደይ። ወይ ኣብ ዩቲዩብ ምሕባር ሓይሽ ኢልኪ። ሕጂ ምስ ወዳእና ምሳሕ ባዕለይ ኣብዛ ደገ ውፅኢ። በቃ። ኣብ ቮሊቦል ገለሲ ኣይትፃወትን ዲኻ ነርኪ ኣብ ኣሜሪካ? ኣይፃወትን ነይረ። በየናይ ግዜ? ኣብቲ ማህደርናስ ማራ ጎዲልክኒ። ኣታ ሄኖክ ሽዑ ደኣ ምሽ ሓሚመ ነይረ። ወይ ንስኹም ኩልኩም ኣሕዋተይ እምበር። እምበር፣ ምስ ካልኦት ክዘራረብ ከለኹ ወላ ምስ በዓል ኣርያም ሲዶን ገለ መለስ ሳክት እያ ቮሊቦል ትፃወት ነይረ ገለ ትብለካ እምበር ርኢኻያ ዲኻ ብቕዓትካ? ብፍላይ ሲዱ እዚኣስ ሕጂ ሒዛትካ እያ ቀንያ። ትፃወቲ ነይርኪ ዲኺ? ከመይ ነይሩ እስኪ? ደሓን። ሲዱ ፈልጣ እንዴ? ከይስዕራ ፈሪሓ እንድያ መጀመርያ ታህዲድ ትሰድድ ነይራ። ሕጂ ወፃወት ነይረ። ናይ ቤት ትምህርቲ ናይ ጁኒየር እፃወት ነይረ፣ ናይ ሓድነት። ኣብ ሃይ ስኩል ከዓ ናይ ባርካ እፃወት ነይረ። ኣብ ጋንታ ከዓኒ ኣብ ካልኣይ ዲቪዥን ኣብ ሃማደ እፃወት ነይረ። ኦኬ። ሕጂ ካብተን ኣዝየን ንፉዓት ወላ ኣይኹን ኣብ ካልኣይ ዲቪዥን ፅቡቅ እፃወት ነይረ። ኣብ ቤት ትምህርቲ ከዓ ካብተን ኣዝየን ንፉዓት ነይረ ማለት እዩ። ቤንች ነርኪ ዲኺ? ወይስ ኣብ ናይ ቤስት? ቀዳማይ ዲቪዥን ምስ ሰገርኩ ቤንች በስ ነይረ። ቤንች ኢኺ ነርኪ? ኖ፣ ኖ። ኣብ ቀዳማይ ዲቪዥን ምሳና ዝነበራ ሓያላት ተዋሳእቲ፣ I mean ሓያላት ቮሊቦል ተፃወትቲ። ተፃወትቲ። በዓል ማርታ ወልዳይ ኣሕዋተይ፣ በዓል ሚለ፣ ምስኣተን ክወዳደር ኣይክእልን እየ። ኣዝየን ንፉዓት እየን። ኦኬ። ሕጂ ንሳተን ድሕር መፅየን ኣገልግሎት እየን ነይረን፣ ክመፃ ከለዋ ኣብታ ቤንች እየን። ሰንተርየና ብፈርስት ክሰርድ ነይረ። እንታይ እስከ ሓደ ኣሎ ወዲ ገዛውትና ተፃዋታይ ኩዕሾ ብብዝሒ ዝዛረባ ዘረባ ኣብቲ ገዛውትና ብዘይ ሃገር ክብረት የለን እዩ ዝብል። ልክዕ። እዚስ ፅቡቅ እዩ ድምድር ማለት ከም ፅቡቅ እዩ ተረዲእዎ ገለ ኢለ እየ ድሓስብ ነይረ። ተፃዋታይ ኩዕሾ ኢኻ። ነቶም ደቂ ጋንትኡ ምስ ሓተትክዎም ሲ ብብዝሒ ኣብታ ጋንታ ቤንች ድኾነ ንሱ እዩ። ሕጂ ፊት ኣብታ ቲቸሮ ብዘይ ሃገር ክብረት የለን ትብል የላስ ንሱ እዩ ዝያዳ ድረኣያ ኮይኑ ድኾን ኣንቢብዋ። ሸጊድዋ ይመስል ነይሩ። ሕጂ ገለ ፊት ከ ፅሑፍ ነይሩ ድሕር ኮይኑ ሲ። ኣነ ቤንች ብዙሕ ኣይነበርኩን። ሄኖክ ወሪደ እፈልጥ ብዙሕ ግዜ ፃወት ነይረ። ኣብቲ ናይቲ ድሕረ ባይታኺ ቅድሚ ምዕላልና ሲ ኣብ ሶሻል ኔትወርክ ኣብዚ ናይ ኢንስታግራም ገለ ካብቶም ብዙሓት ፎሎወርስ ዘለዎም ዓበይቲ ስነ ጥበባውያን ሓንቲ ኢኺ። ከመይ ከመይ ማዕረ ክንደይ ኣገዳስነቱ ብኸመይ መንገዲ ተጠቀምናሉ ኢልኪ ትሓስቢ ኢኸ ንዑ? እዋ፣ ኣብ ሶሻል ሚድያ፣ ስፔሻሊ ኣብ ኢንስታግራም ብዙሓት ፎሎወርስ ኣለውኒ። ብመጀመርያ ከውፅኦ ከለኹ ስቕ ኢለ የውፅአዮ። እዋ። ንክትጥቀመሉ ወይ ገለ ኣይኮንኩን። ድሓር ግን በቲ ናቱ ኣድላይ ፖዚቲቭ ዝኾነ ነገራት ከመይ ትጥቀመሉ፣ እንታይ ትገብረሉ ትፈልጥ ኢኻ። ያ፣ እዋ። መዓስ ፖስት ትገብር፣ እንታይ ዓይነት ፖስት ትገብር፣ ኣብ ሰሙን ክንደይ ግዜ ፖስት ትገብር፣ ዝሕግዘኒ ሰብ ኣለኒ ግን ባዕለይ ኣይኮንኩን ዝገብሮ ኩሉ። ኦኬ። ማኔጅ ዝገብረለይ ሰብ ኣለኒ። ሳምታይምስ ከምዚ ህውኽ ኢለ ክገብር ከለኹ የልግሰለይ ባዕሉ። ኦኬ፣ እዋ። ሕጂ እቲ ጥቕሙ ከዓ ንኣብነት ሕጂ ኣነ 5 ዓመት ኣብ ስደት ስለ ዝነበርኩ ነቲ ዝነበረ ስነ ጥበበኛ ስነ ጥበባዊ። ንሱ ክረኽቦ ዘይክእል ኣብቲ ናተይ ፔጅ እንዳእተኹ ኣብቲ ናተይ ኢንስታግራም ኣብ ማይ ደይ እንዳገበርኩ ስዋይፕ ኣፕ እንዳገበርኩ ክሊክ ሂር እንዳበልኩ እቲ ሰብ ከም ዝሪኦ ብዙሕ ቪው ክረክብ ምእንቲ ፕሮሞት ትገብርሉ። ፕሮሞት ትገብረሉ። ካልእ ከዓ ዝተፈላለየ ኣድቨርታይዝ መዋዕውዕ ዝኾነ ነገራት ይገብር እየ። ካብኡ ከዓ ምስቶም ሰባት ተሰማሚዐ ፐርሰንቴጅ ይኸፍሉኒ። ኣሃ፣ እቶም ዝገብሩ ኣድቨርታይዝ። ሕጂ ኣለኒ ናይ ኣምባሳደር ዝኾንክዎ ኣለኒ ናይ ሸጥ መዓንጣ ናይ ደቂ ኣንስትዮ። ኦኬ። ምሳተን ሕጂ ፐርሰንቴጅ ኣለኒ። ይሰርሕ፣ ዝተሸጠ ካብኡ ይኽፈል። ናይ ግሪን ሄር ማክሲማይዘር፣ ናይ ሂውማን ሄር ካብቲ ትሸጦ ፐርሰንቴጅ ይሕሰበልካ። ናተይ ኮድ ኣለኒ፣ እታ ኮድ ትእትዋ መረብ 20 ፐርሰንት ትጎድል ተኮይና ኣብታ ሲዝን መረብ 20 ኢልካ ትእትዋ። 100 ቅርሺ ነይራ 20 ፐርሰንት ጎዲላ ትገዝኣ። እታ ኮድ ኣነ ሰደልካ። ሕጂ እቲ ጥቕሙስ ኣለዎ፣ ኣዝዩ ብዙሕ ጥቕምታት ኣለዎ። ክንደይ ዝኣኽሉ እዮም ፎሎወርስ ዘለዉኺ? ኣብ ኢንስታግራም 130 I think ሕጂ ኣብዚ መፅእ ኣለኹ፣ ኣይረኣኹዎን ቀኒ ኣለኹ፣ ግን 130 ይኸውን እዩ። እቲ 130 እንታይ እዩ? ሽሕ። ሽሕ። ሕጂ ስናዕ ብክንደይ ትበልጥኒ ማለት ብ123፣ 22፣ ኖ ኖ። 5000 እንዴ ናትካ? 27 እምበር 3000 እየን እኮ፣ 5000 እኮ ይበፃሕኩ። ኣብ ፔጅ ከዓ ኣለኒ፣ ፔጅ ጥራሕ ፍሬንድ ዘይብሉ ፎሎወርስ ዘለውኒ፣ ኣብኡ ከዓ እስከም 600,000 ፎሎወርስ ኣለውኒ። ንኸምኡ ዝጥቀመሉ ግን ኣነ። ብጣዕሚ ፅቡቕ። ሕጂ እቲ ረፒቴሽን ግን ኣገዳሲ እዩ ማለት ኣብኡስ ክትመላለሶ ኣለካ፣ ክትህሉ ኣለካ። ፎሎው ክትገብሮ ኣለካ። ናህና ሕጂ እሱ እዩ እቲ ፀገምና። ሓንሳብ ምስ ከፈትኩዋ ደሃያ የብለይን። ኮኔክሽን። ኣብቲ ናይ ስራሓትና ኸ ኣብቲ ከም ዝበልክዮ 5 ዓመት ኣብዚ ዓዲ ነበርክን። እቲ ዩቲዩብ ዝበሃል እቲ ፕላትፎርም እቲ ሕጂ ዘሎ ናይ መሰረት ዕዳጋ ናህና ድማ ዳርጋ ሽዑ እዩ እቲ ስኺ ዝወፀኽሉ ግዜ እዩ ጀሚሩ። ሕጂ ኣብቲ ቦታ ኮንኪ ኣብ ደገ ማለት እዩ ኣሜሪካ ኮንክስ ነቲ ናህና ስራሓት ትከታተሊ ነርኪ። ከመይ ይኸይድ ነይሩ ኢልኪ ትሓስቢ? ብፍላይ እቲ ናይ ኣስመራ ስራሓት ንሰርሖ ዝነበርና ሲ ከመይ ከም ኦዲየንስ ኮንክስ ከመይ ትብልዮ? ኣዝዩ ፅቡቅ ጎንታት ኣለዎ ዩቲዩብ። ብዙሓት ስነ ጥበባውያት ይፈርዩ፣ ብዙሕ ፍርያት ፈሪ፣ ብዙሕ ፊልምታት፣ ካብ ብዙሕ ከዓኒ ብዙሕ ዝፅጋዕ ኣሎ፣ ብዙሕ ከዓ ዝሓልፍ ኣሎ። ብዙሓት ተዋሳእቲ ግን ኣብቲ ናይ ሞያ ግን ኣዝዮም ብሉፃት ተዋሳእቲ ርአ። ኣብቲ ናትና ኣብ ተዋሳእቲ ኣብ ድምፃውያን ገለ ቁሩብተይ ኣብቲ ናይ ድርሰት ከምዚ ታህዋኽ ይሕወሶ ምስቲ ናይ ቀደም ንሕና ንሰርሖ ዝነበርና። ሕጂ ኣትሊስት ትሬን ወርሕን ክልተ ሰሙንን ትገብር፣ ስእሊ ገለስ ኣብ 3 4 ወርሒ ገለ ኢኻ ትውድእ ስራሕ። ትውድእ ነይሩ። ሕጂ ቁርተይ ታህዋኽ ዘለዎ ኮይኑ ስምዓካ፣ ግን እቲ ብልጫታቱ ይበዝሕ። ኣዝዩ ተወዳዳሪ ነገራት ይመፅእ፣ ብዙሓት ተዋሳእቲ ትርኢ፣ ሓድሽ ገፅ ትርኢ። ነቲ ደገ ዘሎ ሰብ ከዓ ኣዝዩ የዘናግዖ። ናይ ዓዱ ነገራት ሲ ብዩቲዩብ ገይሩ ይከታተሎ እዩ። ብጣዕሚ ፅቡቅ። ኣብቲ ፊልሚ ኢንዳስትሪ ናሲ ከም ዝብልዮ ዘለኹ ሕጂ እቲ ናይ ዩቲዩብ ንዑ ይሃስዮ እዩ ነቲ ፊልሚ ኢንዳስትሪ። ከም ዝብልዮ ዘለኹ ታህዋኽ መፅእ፣ ኣብ ኳሊቲ ክትጎድል ግድነት እዩ ሽዑ ታህዋኽ ገለ። እቲ ናይ ፊልሚ ኢንዳስትሪ ብሓፈሻ ናይ ሃገርናስ እቲ ዝደኸመ ፓርቱ ኣየናይ ኢልክ ትሓስብ? እቲ ናይ ሙቪ ሜኪንግ ናህና ሲ? ኣነ ምስ ወፃኹ ካብተን ኣነ ዝወፃኹለን ብደገ ከም ተዓዛቢት ኮይና ክሪኦ ከለኹ። እወ እወ እወ። ኦኬ፣ ታህዋኽ ኣለዎ በቃ ኣብቲ ሲኒማቶግራፊ፣ ኣብ ኤዲት፣ ኣብ ከለር ገለ ብጣዕሚ እዩ ናይ ዓድና ተቐይሩ፣ ኣዝዩ ፅቡቅ መፅዩ። ኣብ ብዙሕ ነገራት። ኣብቲ ትሕዝቶ ኣብ ተዋሳእቲ ገለ ዓይነት ተዋሳእቲ ትርኢ፣ ኣብ ትሕዝቶ ግን ናይ ተብተብ ምዃኑስ ይረኣየካ እዩ። ገለገለ ብሉፅ ስራሓት ትርኢ ኢኻ፣ ግን ታህዋኽ ኣሎ ኣብቲ ድርሰት። ሕጂ እቲ ድርሰት ይጎድለካ። ኣዝዮም ንፉዓት ተዋሳእቲ እናረኣኻዮም ግን ኣብቲ ትሕዝቶ ግን ክዋስኡ ከለዉ ይጎድሎም፣ እቲ ድርሰት ቁሩብ ጉድል ይብሎም እምበር ኣብ ድርሰት ኮይኑ ስማዓኒ ንዓይ። ካልኦት ካብዚ ናህና ካብ እዚ ከባቢና ወፃኢ ዝረኸብክዮም ገለ ነይሮም ዶ? ሲኔማቶግራፈር ድዮም ወይ ዳይሬክተራት ገለ? ብዙሓት ትረክብ ኢኻ፣ ካብ ካልእ ዓድታት ዝመፁ ትረክብ ኢኻ፣ ካብ ብዙሕ ዓለማት ዝመፁ ትረክብ ኢኻ። ኣብ መንገዲ ክስእሉኻ ዝደልዩ ኣለዉ። እቲ ናይ ዓድና ስእሊ ክሪኦ ከለኹን ናቶም ሓቂ ሓይሽ ኣነ ናይ ዓድና ፈትዎ፣ ወላ ኣብ ኤዲት ይፈልጥዎ እዮም። ማቴርያል ይህልዎም እዩ ንዕኦም ብዘይቀልዓለም፣ ኩሉ ግዜ ዝብላ ማለት እዩ። ኣብኡ ማቴርያል ኣሎ ብዘይቀልዓለም። ኣብዚ ዘሎ ግን ክምህዝ ነቲ ገለ ነገር ክሬቲቪቲ ናቱ እዩ ዝዕቢ። ክደሊ ክረኽቦ ይደሊ ገለ እዩ። ኣብኡ ግን ዝደለኻዮ ነገር ኣለካ። ኣብዚያ ገዛ ኮይንካ እቲ ፊልም ትውድእ። ወላ ሓደ ተዋሳኣይ ኣነ ተዋሳኣይ ተባሂለስ ኣብ ሓደ ኢንተርቪው ዝበርትዓኪ ነገር ኢሎም ሓይቶማስ ካብዚኣ ናብዚኣ ምስ ጎየስ እሳ ከቢዳትኒ ኢላ መሊሳትሎም። ንሕና ኩሉ ነገር ባዕልና ኢና ንጎዮ። ጉየይ ተልካንስ ሓንብስ ተልካንስ ተጥሕለና ሓንሳብ። በቃ። ባዕሉ ነው በዓል ሲዶን። ምግምጣል ሲዶን ኣሎ። ሕጂ ብዚ ዓቕሚ ሰብ ኣሎ። እቲ ማቴርያል ጎድሎ። ካሜራታት ዝደለኻዮ ላይት ኣሎ፣ ድምፅታት ኣሎ፣ ዝተፈላለየ ዓይነት ናይ ሜክኣፕ ነገራት ደም ከም ድላይካ ትረክብ። ሜክኣፕ ትደለኻዮ፣ ጨጉሪ ተደሊኻ ተብርሖ ንሓደ ሰብ፣ ናይ ንብዓት እውን ኣሎ። ነኺስካ ገለ ትገብሮ ትነብዕ። ንሕና ባዕልና ኢና ንነብዕ። ተማዊትካ ዝሞተት ዓባይካ ዘኪርካ ፊቕ ምባል እያ እምበር ካልእ ኣማራፂ የለን። ንሕና ከዓ ንጠለማና ዘኪርና። ኣብ ዝኾነ ዓይነት ሞያ ዘሎ ኤርትራዊስ ጊፍትድ እዩ ማለት እዩ። ናይስ። ብዛዕባ እዛ ታሽሚ ስቱዲዮ ከዓ ርእይቶኺ ሃብክኒ፣ ከመይ ፈቲኽያ ዶ? ጌና ካልእ ተኣምር ከርእየኪ እየ መረብ ሓፍተይ። ሓጎሰካ። ኣይበልዕ ናይ ሰቲን ኢለ ነዚ የጥርየ። ሰሚዐያ ነይሩ ብዛዕባ ሰሚዐ ኢልካዮ። ከምኣስ ኣላትኒ። ክትፅብቕ። ብሓቂ? ፈትየ እየ። መዓስ እየ ብዛ ስቱድዮ ከይደ ኢንተርቪው ዝገብር? ትብሊ ነርኪ። ሕዚ በል እስኪ ሃሎ ወይ ደብለክ ደለኹ ማይ እንዳሰተና። ፅቡቕ። ዳሕራይ ምስ መፃኺ ካብ ኣሜሪካ መረብ ሓፍተይ፣ ጌና እግርኺ ከይኣተኺ ናብ ዳብርሃ ባህታ ኢኺ ከድኪ፣ ናብ ዓይነ ስውራን። ስለምንታይ ካብዚ ኩሉ ነገር ሲ ንዓ ቀልጢፍኪ ድመረፅክያ ምኽንያት ሲ እንታይ እያ? ይሓልም እየ ሄኖከይ። ከምዚ ካብ ቀደም እየ፣ ካብ ብንእሽተይ ሲ ፍሉይ ነገር ይሓልም። ፍሉይ ነገር ክህልወኒ ኣብ ነብሰይ፣ ኣብ ገለስ ደስ ይብለኒ። ከምዚ ውሽጣዊ ድሌት እዩ። ሕጂ ብቆልዓይ ከለኹስ በዓል ማይክል ጃክሰን ከምዚ ገይሮም ገለስ ይሰምዕ ነይረ። ሓደ መዓልቲ ከምኡ ክገብር እየ ዓቕሚ ተሂብኒ ፈጣሪ። ትብሊ ነርኪ እያ። ብፋይናንሻል ደይኮነስ ዋላ እቲ ቦታ ከድካ እንድሕር ሓደ ሰብ ኣፍቂድልካ ክትሪኦስ ክገብሮ ኣለኒ። እቲ ዝደልዮ ነገር ከዓ ከምኡ እዩ። ኩሉ ግዜ ማለት እዩ። ዋላ ንብድሕሪ ሕጅስ ኣብ ከምኡ ዓይነት ስራሕ ክኣቱ ደስ ይብለኒ። እቶም መብዛሕትኦም ፈለው ዝገብሮም ሰለብሪቲ ይኹኑ ፍሉጣት ሰባት፣ ኣክቲቪቲስ ዝኾኑ ሰባት ከዓ እቶም ዝሪኦም ከዓ ከምኦም ዓይነት ሰባት እዮም። ሰባት ከይዶም ዝሕግዙ፣ ፅቡቅ ዝገብሩ ከም በዓል ማርያ ቴሬዛ ገለ ዓይነት ምሻሎ ከምኡ። ሕጂ ናይ ናቶም ከዓ ልዕሊ ዝኾነ ነገር ኣብዚ ዓዲ ከለኹ ፊልም ሰሪሐ ነይረ፣ ዓይነ ስውርቲ ኮይነ። ኦኬ። ሕራይ፣ ካልእ ከዓ ናይ ህንዲ ፊልም ዝረኣኹዋ ነይራ፣ ብላክ ትብል፣ ፀሊም። ሕጂ እታ ጓል ዓለማ ፀልማት እዩ። ናይ ምስማዕ ፀገም ተሃሊካ ኩሉ ነገር ትሪኦ ኢኻ፣ ኩሉ ነገር ተስተማቕሮ ኢኻ፣ ድላይካ ትገብር ኢኻ። ምሽ? ዓይነ ስውር ግን ምርኣይ ግን፣ ኣዋ። ዓይንናስ በቃ ኩሉ ነገር እዩ። ልክዕ እያ፣ ኣዋ። ሕጂ ቅድሚ ምምፀአይ ምስ ገለገለ ሰባት ይዘራረብ ነይረ። መፅየስ ናብ ገለ ቦታ ክኸይድ፣ ዋላ ምስ ነቢያት የማነ ስነ ጥበባዊ ኣብ ደገ ከይድናስ ናብ ከምኢታት ክንከይድ ኣለና። ተቐዳዲምናስ ናብ ስራሕ ገለ ክንኣቱ የብልናን። ብሌት ዘለዋና ቅርሺ 2 ቅርሺ ይኹና ምብፃሕ ንሕልናና። ያ፣ ተቐዳማይ ዕረፍቲ ከዓ ናይ ውሽጣዊ ታእሽ ትገብሮ ሕልና። ያ። ሽዑ ኣጋጣሚ ነብርሃም ምስ ነገርክዎ ከምዚ ክደለየ ኢለ ይነግሮ ነይረ። እሞ ከምዚ ኣሎ ብለኒ። ነብርሃም ኑማ። ኑማ፣ ነብርሃም ኑማ። በዚ ኣጋጣሚ ከመስግኖ ደሊ። ኦኬ። የዕዊትኒ እዩ። ከይደ ርእዮም ብጣዕሚ ተሓጒሰ። ክልተ ሰለስተ ግዜ እውን ብድሕሪኡ ፕላን ንገብር ከም ገለ ከድና ነርና ካልኣይ ግዜ ብዘይ ካሜራ ማለት እዩ። ሕጂ እውን ኣለና። ከመይ ከ ትቀባብልኦም ገለ መሊኦም ከ? እንታይ እሞ ክብለካ ሄኖክ፣ ብጣዕሚ እዮም ዝፈትዉኻ። ከምዚ ንዕኦም ምስ ረኣኻስ እቲ ዘለኻዮ ህይወት ኢኻ። ሓደ መዓልቲ ክወስደካ ፍቃደኛ ትኾን ካብዛ ሕጂ ድኻ? ብጣዕሚ ፅቡቅ። ፕሊዝ። ኣም ሬዲ ናይ ቁም ነገር። ሕጂ ንዕኦም ምስ ረኣኻስ ኩሉ ነገር ወላ ትረፈካ። ትነብር ኣለኻ በቃ። ትኸይድ ኣለኻ፣ ትጓዓዝ ኣለኻ፣ ድላይካ ትርኢ ኣለኻ። ዓይንና እዩ በቃ ቀዳማይ ነገር ኣብ ህይወት። ቀዳማይ ምስክርና እያ። ኦኬ። ሕጂ ሄኖከይ፣ መደብ ክትመርሕ ከለኻ ብጣዕሚ ኢኻ ንፉዕ። ልዕሊ ዝኾነ ከዓ ተፃዋርነትካ ርእየዮ። ኣብ መደብ ምምራሕ። እዋ፣ ተፃዋርነት ኣለካ። መብዛሕትኹም እዞም ኮሜድያን ሕጂ ዝኾነ ነገር ተተባሂልኩም ናብ ጆክ ናይ ምቕያር ዓቕሚ ኣለኩም። ኣባኻ ከዓ ብዝያዳ ርእየዮ። ኣብ ክልተ ግዜ ተራኺብና ኣለና። ሓንቲ ናይ ዋርሳይ፣ ናይ ወዲ ኣሊት። ኣብዚ ድቐነናዮ ከዓ ኣብ ሃሩር፣ ኣብ ፀሓይ፣ ኣብ ገለ ፈታኒ ክሊማ ፈታኒ እዩ። ብሓፈሻ እቲ ሃሩር ንኩላትካ ኣብኡ ዝነበርና ሰባት ኣዚና ጥዑማት ሰባት ኢና ነርና። ብገለ ኣጋጣሚ እግዚኣብሔር ይመስገን። ኣብኡስ ብጣዕሚ ከምቲ ዕድሜኻስ ኣይኮንካን። ክትፃወር መቸም ገለ ክርእየካስ። ሕጂ ኣየናይ ትፈቱ? ፊልም ምምራሕ ዶ ደስ ይብለካ? ኣይ ሚን መደብ ምምራሕ፣ መደብ ምምራሕ ዶ ደስ ይብለካ? ወላስ ተዋሳኢ ኢኻ? ካብ ቀደም ኣብ ጉጅለ ባህሊ ዋሪ ኢኻ። ካብ ንእስነትካ ብግድምና ትዓብየኒ እንዲኻ ንዓይ ኣብቲ ሞያ። ቅድመይ እንዲኻ? ቅድመይ ኢኻ እኮ። ኩላትኩም ጎቲትኩም ጎቲትኩም ሲ ከምዚ ናይ ቅድመይ ኢኻ። ንቐደም እየ ዝፈልጠካ ነይረ። ኣብ ቲቪ ኤረ። ሕጂ ኣየናይ ደስ ይብለካ ሄኖከይ? መደብ ምምራሕ ኣዝዩ ኣድካሚ እዩ። ሙሉእ መዓልቲ ጠጠው ኢልካ ኢኻ ትውዕል። ገለ እዋ። ንሕናስ ኣብ መንጎ ብሬክ ከማን ኣለና። ሕጂ ኣየናይ ንዓኻ ይፈኽሰልካ፣ ኣየናይ ትፈትዎ፣ ኣየናይ ከ ደስ ይብለካ? ሕጂ ነናቶም ኣለዎ። ብዘይ ምግናን ንዓይ እዛ ሕቶ ከመይ ኮይና ትስምዕ መስለኪ? መደብ ምምራሕ ዶ ትፈቱ? ምውሳእ። ሓፂን ምስካም ዶ ይኸብድ? ኣራንሺ ይጥዕም? ዘይተኣሳሰር ኮይኑ ይስምዐኒ። ንክልቲኦም ሲ ነናቶም፣ እወ፣ እንታይ ደኸይፈኒ ነገር ኣሎ? እዚ መድረኽ ዝበሃል ኣቦይ ደውረሰኒ ኮይኑ ይስምዐኒ። ደፋር እንዴ? በቃ ምሽ ኣሎ ተኸይፈ ገለ ዝሰርሖ። ናይ ምውሳእ ከዓ እንታይ ኣሎ? እቲ ኣክቲንግ ሲ ኣክሽን ሪኣክሽን እዩ። ማለተይ በይነይ ኣይኮንኩን ድዋሳእ፣ መረብ ከዓ መዋስእቲ ኣለኽ። በቃ እቶም ኣብኡ ዘለዉ ኬሚስትሪ፣ እቶም ናይ ክልቴና ንገብሮም ገለ ከዓ የፅልለን። ብኸምኡ ከዓ ይናፍቑ። ወላ ከይተዋሳእኩ ገለ 2 ወርሒ ገለ ድሕሪ ጌርና ምሽ ከም ገለ ካልእ ስራሓት ዝበዝሐካ ናይ ብሓቅስ ዝኾነ ካብ ፅሑፋተይ ዘለዉ ጀሚረ ዝሰርሐሉ እዋን ኣሎ። ሕጂ ንክልቲኦም ብማዕረ እየ ዘፍቅሮም። ቁሩብ ግን ደንጊኻ ኣለኻ ምውሳእ ምሽ ሓይልኻ ሎምስ ከም ዝርእየካ ዘለኹስ ናብ መደብ ምምራሕ ኣብቲ መደብ ምምራሕ ጌርናዮ። መዓት ገንዘብ እዩ ዘለዎ ኢሎሞ እቲ መደብ ምምራሕ ብኣይ ኢኻ ትመርፅ ይብሉኻ። ኣነ ዝበሉኒ ኣንቢበ ነግረካ ዘለኹ። ሃፍቲ ኣቲ መረባ ሃፍተይ ሕማቕ ርኢኽ ደይኮንክን ናይ ሻሂ ባዕልኽ ክትከፍለይ ቀኒኽ ዝኽረኽ ወዲ ሃፍታማት እንዲኻ ረክሰካ እየ። ኩለን ኣውፂእኸ ናብዛ ዩቲዩብ። ቅድም ቀዳድም ክገርመኪ ካብ ዳርጋ 12 ገለ ኮና ነይረን ብቐዳማይ ጠቒስናየን ነርና ንፅብፅበን ነርና ምስ በዓል ቻኩር ገለ ኮይና ሸሞንተ ሲ ሓገዝ እዩ እቲ ሾው ዝሰራሕኩ። ኮነ ቀዳማይ ምሳና ዝሰራሕካዮ ክልቲኡ ሓገዝ እዩ። ሓገዝ እዩ። ናይ ህድሞና ናይ ማህደርና ሓገዝ እዩ፣ ናይ ባፅዕ ኩላትና ናይ በዓል ናፅነት ስለ ዝነበረ ገለ ኩሉ ሰብ ብሓገዝ እዩ ሰሪሑ። ኣብ ናይ ወዲ ቀሊት እውን ናይ ወዲ ቀሊት ከዓ ሕጂ ኣይትነጥሮን ኢኻ ማለት ሲ ከባቢኻ ከም ዝበልክዮ ኣሎ። መረብ ከምዚ ኢላ ተሸጊራ ኢለ ንፍፁም ተኣምር እየ ሰጊራ ክሓልፍ ዘይክእል ናይ ስነ ጥበብ ወይ ካልኣይቲ ከዓ እቲኣ ከዓኒ ክብርታትካ ከዓ ኣለካ። 20 ሰነ ንሰርሕ እንዲና ናይ 20 ሰነ ክፍሊት የብሉን ናይ ሰማእታትና እዩ። ደሴም ከዓ ከምኡ ናይ ሃገራዊ ንበዓል ናፅነትካ ገለ ከዓኒ ናተይ ካባይ ሓሊፉ ዝሰርሖ ሰብ የለን። ሕጂ ከምዚታት ክገርመክስ ዝተኸፈልናየን ከማን ውሕዳት እየን። ከምዚ ዓይነት ጠባይሲ ክሰርሓ ኣይደልን እየ ወይ ኣይክእሎን እየ ገለ ዝብሉ ነጥብታት ኣለዉ ድዮም? ዶስ ንዝመፅእ ክገጥም ይኽእል እየ ዝብል ሓሳባት እዩ ዘለኪ? እስኪ ብኡ ንስሊ እስኪ ዕልልኒ። ኣይብልን እየ ግን ብዙሕ ግዜ ሰርች ዝገበርኳ ወይ እውን ገለ ዝፈልጡ ሰባት ዘዕለልክዎም ነገር ኣሎ። ኣብ ዓድና እንታይ ይልመድ ንሓደ ሰብ በቲ ዝሓዝካዮ ነገር እቲ ቁጠባ ዘምፅኦ ነገር ክኸውን ይኽእል እዩ። ብደገ ኣብቲ ኣነ ዝሰርሓሉ ዝነበርኩ ግዜ በቃ ካስት ይመርፁ ነይሮም እቶም መወልቲ ነቲ ደራስስ ይዕምፅዎ። ኤነ ኮይና ሕጂ ኣብ ገለ ዝኾነት ጓል ጌርካ ሞ ትመርፀኒ ባጀት ስለ ፀገም ዘለና ብደገ ዝምውለካ ሰብ ኖ ንመረባ ከም ዝእትዋ ንክስቶ ከም ዝእትዋ ንሲዶን ናብ ክስታይ ግበራ ይብሉኻ። ሕጂ ስኻ ተገዲድካ ኣብቲ ስኻ ዝደለኻዮ ትብለኒ። እቲ ሓደ ደራሲ ከዓ ከምኡ እምበር ኣነ ዝኾነ ስራሕ ክሰርሕ ትኽእል እየ። ይኽእል እየ። ብዙሕ ስራሕ ሃገረሰብ ኮይነ ሰሪሐ እየ። ክጅምር ከለኹ ኣታሊ ስሕበት እውን ሓንቲ ስትሪት ገርል ኮይነ እየ ሰሪሐ። ዓይነ ስውር ኮይነ ሰሪሐ። ፖሊስ ኮይነ እታ ፖሊስ ኮይነ ዝሰራሕኩዋ ብዙሕ ክቆየው ኣይክእልኒ። እዚኣ ይክእላ። ዘርኣይ ትመርምር እዩ ኢሎም ፀዊዖምኒ። እታ ናይ ባፅዕ ደገበር ናይ ኣጎት እንዳተዘረፈት ፍቅረይ ተለመነ ዓይነት። እንታይ ኢላ? እንታይ ኢልኪ? ኣጎት ትድረፍ ነይራ። ኣጎተይ ንዞም ፋሽስት ደገር ናይ ወዲ ትኹን። ኣነ ከዓ ስዕስዕ ነይረ። ኦሬኖ ጥራይ መፂስ መረብ ኣጎት እያ ፍቅረይ ተለመነ ይኮነትን ተወደብ ሰዓስዕ ኢልኒ። ኣብኣ ዘሎ ከዓ ኣብዛ ርእሲ ቀድሚ። ርእሰይ። ሕጂ ናይ ዘርኣይሲ መርምርዮ ተባሂለ። ኢለ ምስ ዓወት ኣብርሃ ኢና ንሰርሕ ነርና፣ ሰብኣይን ሰበይትን። ኣነ ካብ ፖሊስ ኮይነ እየ ዝሰርሕ። ሕጂ ክምርምሮ ምስ መፃኹ ኮፍ ኢልና ኣብ ሓደ ኦፊስ፣ ንስኻስ ከምዝን ከምዝን ጌርካ፣ ከምዝን ከምዝን እዩ ገለ ይብሎ። ዋ፣ መረብ ከምዚ ኢልኪ ትምርምርኒ እንተኾይንኪ 6 ዓመት ወላ ክእሰር ኢሉኒ። ሕጂ ገለ ገለ ኣሎ ገፅካ ደይቅየር ገፅ ኣሎ። ናተይ ዓይኒ ሕጂ ገለ መልእኽቲ ኣለዎ ዝብሉኒ ሰባት። ከምዚ ኣብ ገለ ዕቱብነትሲ ይጎድል ይመስለኒ። ከም ተዋሳኢ ኣሎ። እዋ፣ ተረዲእኒ። ደሸግረካ ኣብ ገለ ምሰ ተኻይደ። እምበር ኣነ ዝኾነ ኣትየ ክዋሳእ ይኽእል። ኣነ ደኣ እቲ ኩሉ ሰብ ኢኹም ዝብለካ ዓይንኺ ገለ ነገር ኣሎ። ኣነ ደኣ ብዓይኒ ፍቕሪ ጥምትኒ ዝመስለኒ ነይረ። ክትጥምትኒ ከለኽሲ እዛ ዓይናስ ከም ገለሲ ቅርፂ ናይ ነብስኻ። ጌና። እሱ ብጣዕሚ እዚ ብክንደይ ዳይት ድሓለኹ ነብሲ። ክንደይ ዓይነት ቅርፂ እንዲኻ ሪኢኻና። ዳይት እኳ እዩ። ይሕልዋ እየ ማለት እዩ። ሕራይ ተልካኒ ሕጂ እውን። ኣይናይ ፓርት ከትፈትዎ ኣብ ስራሕ? ማለተይ ግዜ ፕሮቫ ዶ ትፈትውዮ? ግዜ ስእሊ ዶ? ወይ እታ ስእሊ ተወዲኣ ኣብ ቺነማ ኣቲኻ ዲኻ ክትሪኦ ከለኻ ወይ ገዛኻ ተወዲኣ እታ ፊልም ብሓፂር ኮፍ ኢልካ ትሪኣ? ኣይናይ ፓርት ደስ ዝብለኪ ናይ እዚ ሞያና? ኩሉ እየ ዝፈትዎ ኣነ ሄኖከይ። ብፍላይ ብደገ ወፂኻ ምስ ረኣኻዮ ብናፍቖት ኢኻ ትመውት። ካብ ትፈትዎ ነገር ርሒቕካ ምፀናሕካ። ሕጂ ኩሉ እየ ዝፈትዎ። ትሬን ፈቱ፣ ስእሊ ፈቱ። ካብኡ ክፍለስ ኣይደልን እየ መዓልታዊ ኣብ ዝኾነ። ቀደም ግን I think ስእሊ ፈቱ ነይረ። ግዜ ስእሊ። መዓስ ኢና ስእሊ ኢለስ ይሓትት ነይረ ብዙሕ ግዜ። እቲ ናይ ትሬኒንግ ግዜ ከዓ ትሬኒንግ ግብር ኣቢልካ ብሓንሳብ ከይድካ ሻሂ ትሰትዮ፣ ቡን ትሰትዮ፣ ትዕልሎ፣ ኣብ እንዳ ቡን ከይድካ ምሻሎ ያ። እቲ ንገብሮ ንስታት ደስ ዝብለኒ እዩ። ኣብ ስእሊ ግን ቀልጢፍካ ውድእ ውድእ ኣቢልካስ ካልእ ስራሕ ክትሕዝ ስለትደሊ ስእሊ ፈቱ ነይረ። እንታይ እስካ ኣነ ንባዕለይ ኣነ እውን ክሓስባ ፀኒሐ፣ ንሳ ትተሓተኒ ነይራ ከኢለ ክሓስባ ፀኒሐ፣ ሓቂ ኸ ንስኻ እንታይ ትፈቱ ዶ ይሓተካ? እሞ ንኸምኡ እንዴ ደኣ ኣይናይ ምስ በልኩስ ኢለ እንዴ ክሓስብ ፀኒሐ፣ ኩሎም ምቁራት እዮም። እቲ ትሬን ኩሉ ጥዑም እዩ። ወፂኻ ብሓንሳብ ትሕልፎ ታይም ጥዑም እዩ። ኣብ ስራሕ ደኣ ኣሎ ባእሲ። ማስ ናይ ስራሕ ባእሲ እሱ ኸ ክጥዕም መዓት እዩ። ዋላ እሱ ንባዕሉ ዝተናፋቐ እዩ። ገለ ሕጂ ኣነ ብወገነይ ግን ተወዲኣ ገለ ብፍላይ እዚ ብዙሕ መስዋእታት ድሓቲ ስራሕ ምሻ ኣሎ። ንኣብነት እዚ ናይ ማህደርና ሸክም ሰርሖ ዝቐና ርኢኻ ኣብ 3 days ገለ ክንድኡ ዓይነት ሃልኪ ዘለዎ ስራሕ ተወዲኡ። ሽዑ ተወዲኡ ኣብ ቪድዮ ኮይኑ ገለ ኮመንት ክበካ ካብ ንጀመረ እቲ ሰብ በቃ። እሱ ደስ ብለና ምስ ተወደአ እቲ ስራሕ በቃ ናይ ውፅኢቱ። ፃዕርካ ፃማኻሲ ክትሪኦ ከለካ ሰባት ክፅብቕ ኣብ ዝኸድካዮ ቦታ ሰብ ክሪኦ ከሎ ደው ኢሉ ፅቡቅ ክብለካ ከሎ ንስኻ ደረጀ ነገር። ሓራይ ስራሓትኪ ኸ ኣቲኺ ሲነማ ገለ ትርእዮ ነርክ ዶ? ኣብቲ ናይ ዘበነ ናይ ሲነማ ትሰርሕሉ ዝነበርኩም ግዜ? ኖ፣ ኖ። ሓቂ ዶ? ኣይፈፂመ። ቀደም ቀደም ይኣቱ እየ ሲነማ። ካብ ቀደም እየ ሲነማ ኣቋሪፀ ይፈልጥኒ። ኣብ ቀዳመይቲ መዓልቲ ሓንቲ ፊልም ድሕር ዳ ወፅያ ቀዳመይቲ ኣነ እየ ዝሪኣ። ቀዳመይቲ ሸግሮ እያ። እናተይ ግን ይሕፍረኒ እዩ ክሪኦ። ትፀልዮ? ይሕፍረኒ። እምባ። በቃ ወላ እዚ ናይ ማህደርና ሸው ኣብታ ናተይ ክትበፅሕ ይሕልፍ። I don't know ስለምንታይ ግን ገለገለ ሰባት እውን ከምኡ ኢሎምኒ። ኣነ ሕጂ ናተይ ገለ ተወሊዓ ተፀኒሓትኒ ወይ ኣብ ገለ ሬስቶራንት ተኣቱ ክሊፕ ናትካ ደለካ የብሉልካ ምሽ ዓቕሊ እያ ትፀበኒ። ወላ ክሪኦ ይደልኒ። ዘመሳስል ባህሪ ኣለና። ናይ ብሓቂ ኣነ ከምኡ እየ። ብዙሕ እዎ፣ ወላ ሰባት ድምፀይ ክሰምዖ ከለኹ ደስ ኣይብለኒ። ኣነ ድማ ድምፀይ ድኾነ ድሰርሖ ፈትወኒ ኣነ። ክሪኦ ኣይደልን። ያ፣ እወ፣ እንታይ ድዩ ውፅኢት ዘይምዕጋብ ክኸውን ይኽእል እዩ። ከምዚ ካብኡ ንላዕሊ ምስ ክኸውን ይኽእል ነይሩ እንዳበልካ ስለተሓስቦ ክኸውን ይኽእል። ከምኡ ኢለ እየ ሓስብ። ናይ ደኣ እምኸ ከብላ እየ ደኣ እምኸ ካልእ ወላ ሓሳባት ኣይትመፀለይን እያ እምበር። ሄኖክ፣ ሕቶ ኣይወዳእኩን። ጠዋሊ ፀገም የለን። ኣይዝርጥኒ። ኣብዛ ባፅዕ ምስ ከድኩ ብዙሕ ናትካ እንዲ ሓታቲተ። እንጂ እንታይ ኣምፂእኽኒ? ሕጂ፣ ሄኖክ ሳክስፎን ክመሃር ጀሚሩ ነይሩ ኢሎምኒ። ስለምንታይ ኢኻ ትመሃር ሓሲብካ? ሳክስፎንን ኮሜድያን ምዃን ዘተኣሳስር ኣለዎ ድዩ? ምክንያቱ እዩ እኒ። ዮናስ ማይናስ ከዓ ሳክስፎን ይፃወት እዩ። እንታይ ድዩ? 2007 እዩ እቲ ዝተምሃርናዮ ሙዚቃ። 2006 ኣብርሃም ኣፈወርቂ ምስ መተ ናይ ኣብርሃም ኣፈወርቂ ፋውንዴሽን ነይራ። ሓንቲ ግሩፕ ገለሲ ከምኡ ዝሓዝዎ ነይሮም። ኣብርሃም ባይ ዘ ወይ ሓደ ዝዓበየ ሕልሚ ነይርዎ ብዛዕባ ናይ ሙዚቀኛታት ኣብ ኤርትራ ዩኒቨርሲቲ ክኸፍት እዩ ተሓሰ-፣ ነጋሪት ትበሃል፣ ተኣሽሙስ ክኸፍት ሕልሚ ነይርዎ። ሕጂ ንዕኡ ንምግባር ኣብ ሓንቲ ባንክ ኣካውንት ገይሩ ፈሊስ ሰልዲ የቐምጠላ ነይሩ። ሽዑ ኣብ ኣጋጣሚ ብሓደጋ ከዓ 2006 ምስ ተኣለየ ኣብርሃም ኣፈወርቂ ብሂወት ምስ ዓረፈ እቶም ኣዕሩኽቱ እቶም መቕርቡ እቲ ናቱ ዝነበረ ድሌት እቲ ሕልሚሲ ከነተግብረሉ ኣለና ኢሎም መፅዮም። ሽዑ ብጥርንፍቲ ዘላ ጉጅለ ዋሪ ኢሎም መሪፆም ኣብ ቤት ትምህርቲ ሙዚቃ ኣስመራ ኣብኣ ኣመዝጊቦምና ማለት እዩ። ኣብኣ ሳክስፎን ሽዑኡ ጀሚርካ? ጀሚረ። ከይደ ፅቡቕ። ሽዑ እዋናዊ ዝነበረ ደርፍታት ገለስ ናይ በዓል ቆርጫጭ እዩ። ትፅቢት ነዊሕዋ ገለ። ፓራራራም፣ ፓራራራም፣ ፓራ፣ እዚኣ ገለስ ወፃ ነይረ ክገርመኪ። ዳሕራይ ሽዑ ኣይሓዝኩን። ማለተይሲ እቲ ምህሮ እኳ እቲ ኣካዳሚ እኳ ፅቡቅ ገይረ ደይሓዝክዎ ከመይ ገይረ እየ ኣብቲ ተገዲድካ ኢኻ። ርቀት ኣለዎ፣ ርቀት ኣለዎ። ከምዚ ፃውዒት ናትካ ክኾን ኣለዎ። ነይሮም ሕጂ ካባና ገለ፣ ሕጂ ክሪኦም ከለኹ ኣዝዮም ንፉዓት ገለ ሰብ ደድንቖም ሙዚቀኛታት ኮይኖም ኣለዉ ገለ። በቃ ናቶም ሆቢ ኣብ ውሽጦም ነይራ። እርድኦም፣ ሓደ መምህር መፂኡ ክዛረብ ከሎ ገለሲ እንታይ እዮም ክብሉ ዘለዉ? እቲ ኬሚስትሪ ናይ ሙዚቃስ ትርድኦም። ንሕና ወሪድና እንታይ እሞ ዲም ዝበለት ወላ ተገፊዐ እንዳበለ ከሎ ኢና ሳይ ናሽሽ ንብል። ኣውገት እንዳበለ ከሎ ፍቕሪ ተለምን ዝስዕስዕ ማለት እዩ። ሕጂ ብኸምኡ እምበር ጀሚረ ነይረ፣ ከይደ ፅቡቅ ነይረ። እምበር ናትካ ድሌት ኣይኮነን በቃ። እወ፣ ናተይ ፃውዒት ኣይነበረን ኢለ ናትኩም ኮሜድያን ናብ ኣኺ ተኣትዉ ኢለ ኣነስ። ንማይናስ ግን እኮ ነይረ። ኦይ፣ ማይናስ ይኮንካ። ማይናስ መልካ እዩ። እዚኣ ምስ ረኣያ ደኣ ሰላምታኻ የቋርጻ። ኣብ ዓድና ገለ ገለ ሰባት ካብ ዝረኣኽዎም ማለት እዩ፣ ምዕባይና ዘለዉ ዓበይቲ ገለ ናይ ባዕሎም ማናጀር ዝነበሮም ነይሮም እዮም። ምስዚ ኣብ ደገ ወፂእኺ ሕጂ ዝረኣኽዮ ተመክሮ፣ ደሚርካ ገለስ ንሓደ ስነ ጥበባዊ ናይ ውልቁ ማናጀር ምግባሩስ ማዕረ ክንደይ ኣገዳስነት ኣለዎ ኢልኪ ትሓስቢ? ኣዝዩ ኣገዳሲ፣ ዓቢ ኣገዳስነት ኣለዎ። ምክንያቱ፣ ከምቲ ዝበልኩኻ ኩሉ ግዜ ንሕና እቲ ንሰርሖ ስራሕን እቲ ዓቕምን እንዲ ድፈላለ። ሕጂ ኮ ሓቂ ሓይሽ ደሓን ኣሎ፣ ብዚ ናይ ዩቲብ ፋይናንሻል ሰብ ተረጋጊኡ ደሓን እውን ትሪኦ ኣብ ፅቡቅ ደረጃ ገለ ኣሎ። ደሓን እዩ። ማናጀር ተገበረ ይምረፅ። ማናጀር ደይኮነስ ተሓጋጋዚ፣ መደባትካ ዝሰርዓልካ፣ ኢንተርቪው ኢልካ ሄኖክ ክትፅዋዓና ከለና ቅድሚ ዝኾነ ሰብስ ማናጀር ኣለዎ። እንታይ ኢልካ ትዛረብ፣ ትዛረቦ ካብ ኣፍካ ድወፅእ ደይኮነስ ጋይድ ዝገብረካ ንዓኻ ኣዝዩ ኣድላይ እዩ ማናጀር፣ ኣብ ሶሻል ሚድያ ዝቋፃፀረልካ። ኣነ ሕጂ ኣብ 2016 ምስ ኣተኹ ኣብ ወርሒ 4 ፔጅ ኣውፅአ። ፔጅ ከውፅእ ከለኹ ናይ ማናጀር ጥቕሙ ሓደ ሰብ ኮፍ ኣቢሉ ኣብ ኣሜሪካ የዕሊልኒ። ሽዑ እቲ ፔጅ ኣውፅለይ፣ እዚ ሕጂ 600 በፂሑ ዘሎ ንሱ ይውፅለይ ኣውፅለይ፣ ንሱ እዩ ማኔጅ ዝገብረለይ። ፔጅ ከም ዘለኒ ከማን ኣይፈልጥን እየ ነይረ። ዳሓር ድሕሪ ነዊሕ ግዜ ናተይ ኣውፅአ ዳርጋ 150 ምስ ኣብፃሕኮስ ንምንታይ እዚ ራን ትገብሪ ኣለኹ እዚ ለክም ዶ ምስ በለኒ ናብኡ ተመሊሰ እንታይ ክገብር ኣለኒ፣ ከመይ ክገብሮ ኣለኒ፣ ክሳብ ነቲ ፔጅ ጥቕሚ ከም ዘለዎ ክነግረካ። ማናጀር ድገዝእዎ ሰባት ኣለዉ፣ ክሳብ 100,000 ድሓቱኻ ሰባት ኣለዉ። 100,000 ናቕፋ? ዶላር። ዶላር። ክገዝእዎ ድሓተቱኒ ሰባት ኣለዉ። ነቲ ፔጅ ክጥቀመሉ ክንድዚ ክንከፍለኪ ይድውሉለይ ይፅሕፉለይ ብዙሓት ኤርትራውያን። ኣነ እውን ንዑ እየ ዝነግሮ፣ ግን ንምንታይ ይጥቀመሉ? ብሽምካ ዝወፀ ነገር ብዙሕ ነገር ብናትካ ጂሜይል ብቴሌፎንካ ስለ ዝወፅእ ተኣብዮም ኣዝዩ ጥቕሚ ኣለዎ። ሕጂ እቲ ማናጀር ከምዚ ይብሉ ከለዉ ኢሉ ይነግረኒ፣ ንሱ ስለ ማኔጅ ዝገብሮ። ማዕረ ክንድዚ ማናጀር ኣገዳሲ ናይ ዘይኮነስ ማናጀር። ሓወይ እዩ፣ ግን ኣፍልጦ ስለ ዘለዎ ይሕግዘኒ። ዋላ ኣብ ኢንስታግራም ይሲ ይውፅለይ ይሕግዘኒ። ንዝኾነ ይኹን ኣርቲስት ሕጂ የድልዮ እዩ። ንሕና ኣርቲስት ተዋሳእቲ ኢና፣ ብዓቕምና ተዋሳእቲ፣ ብዓቕምና ንፈታትን ኢና። ኩሉ ነገር ግን ኣይንፈልጥን ኢና። ብትኽክል እዎ። ኣብ ሶሻል ሚድያ ዝግበር ነገራት ምስ ኮምፒውተር ኤዲተር ዝገብሮ ኣነ ይገብሮን እየ። ብልክዕ እዎ። ራይት? ስለዚ የድልየካ እዩ፣ ኣዝዩ ኣድላይ እዩ። ግድን ኣይኮንካን ገንዘብ ክትከፍሎ። ኣብዚ ናይ መወዳእታ ሕጂ ኣነ ምስ ሓደ ኤጀንሲ ክሰማማዕ ከለኹስ ብከምዚ ፐርሰንቴጅ ንሰማማዕ ኢሉ ጀሚረዮ። ግን ኣብቲ ክፍሊት ወላ ሓንቲ ስራሕ ስለ ዘይሰርሕ ዝነበርኩ ኣየኽፍለክን እየ ክሳብ ኣብ ሓደ ቦታ በፂሕኪ። ትበፅሒ። ግን ሽዑ ብከምዚ ፐርሰንት ሕጂ ማዕረ ክንደይ ኣድላይ ኣለዎስ እቲ ሃሽታግ ትገብሮ፣ እቲ ንስኻ ታግ ትገብሮ፣ እቲ ኣብ ኢንስታግራም ንምንታይ ትጥቕሙ ንሶም ፈልጥዎ እዮም። ኣነ ምውፃእ ኣይፈልጥ። እዋ ያ ኣብ ከምኡስ ይብል እየ ኣነ እውን ከምዚ ወላ እዚ ናይ ዕዳጋ ነገር ናይ ቢዝነስ ንሕና እቲ ምንጪ ኣታዊና ይጎድል እዩ ገለ ንብሎ ሲ እሱ እቲ ተኣሽሙ ሓደ ንዕኡ ኣሬንጅ ክገብር ዝኽእል ሰብ ስለ ዘየቐመጥና ኢና ኢለ እየ ድሓስብ። ምክንያቱ ንሕና ምውሳእ ጥራይ ኢና ንኽእል ወይ ምፅሓፍ ገለ እሱ እዩ። እዋ። ስለዚ ኣድላይ እዩ። ግድን ከዓ ሓደ ማናጀርካ ገንዘብ ዝኽፈል ማለት ይኮን። ዝኾነ ኤርትራውስ ሓግዘኒ ኢልካዮስ እቲ ኮኔክሽን ጥራሕ ትፈልጦ ኣለካ። ሄኖክ ኣነ ከምዚኣ ደልየ ኣለኹ ትብለኒ ንዓይ። እሞ ክሓተልካ ኢለ ይሓተልካ። ብምንታይ ትሰማማዕ ንዓኻ ማለት እዩ ይምልከተካ። ኣነ ሕጂ ንዕኡ ማናጀራይ ኣይኮነን ሓወይ እዩ፣ ግን ንብዙሓት ኣርቲስት ማናጀር ስለ ዝኾነ ይፈልጦ እየ። ኣብ ከምኡ እየ ርእየዮ። ኣለዉ ኤርትራውያን ማናጀራት ዘለዎም ትፈልጦም ሶሻል ሚድያ። ናቶም ማናጀር እዩ። ኣነ ከዓ ምስኦም ኣትየ። በቃ ከተራኽብኒ ይኽእል በዚ ኣጋጣሚ ምስ ሰብ እዚ። 5,000 እንድዮም እሞ ናትካ። እዋ ከመይ ገይረ እሞ 500,000 ብፅሖም ከይደ ሓስብ ዘለኹ። 25 እዩ ረኺብኒ። ድሕሪ ክንደይ ፃዕሪ። ተስፋ ቆሪፅክኒ በቃ። በዚ ኣጋጣሚስ ኣድላይ እዩ። ገለ ገለ ዘረባታት ሰሚዐ ኣብ ባፅዕ በፂሕና ምስ መፃና። ብዛዕባ እወ ብዙሕ እንደ ዝሰምዕ ግን ካብቲ ዝሰምዖ ሓንቲ ሓተካ እየ ገለ ቁርብተይ። ማናጀር ሲ ናይ መረብ ኣለዋ ሰሚዕካስ ክትገብር ሓሲብካ ኣለኻ። ኣነ ማናጀር የብለይን፣ ሓጋዚ እንዲ ዘለኒ። ሕጅስ ይወፀካ። መረበይ ከዓ ሓሶት እያ እዚኣ ውፅእቲ ሓሶት። ምክንያቱ ቅድሚ ሕጂ እንታይ ገይረ ናብ ሓንቲ ሰብሲ ሽማ ደሓን ንሕጂ ፅናሓልና መሳርሕትና እያ። እድውለላ ኣሎ ሓደ ወዲ ቅበለኒ ብስራሕ ኢኻ ደልያ የላ እንዳ ደኣ ክስቶ የላ እንታይ ሰምዐካ ገለ ኢልኒ ኖ ንዓያ ደልያ የላን እሞ ገለ በቃ ደሓን ፀኒሐ ክድውል እየ። እንታይ ኣነ ዘይሰምዐካ ደሓን ደሓን ሄኖክ ዋር ደው ኢሉ ነይሩ በለለይ ገለ ዓፅያ ፀኒሐ ድውል ናይ ምሸት ገለ ሃሎ እሱ ደጊሙ ኣታ እንታይ ቴሌፎና ገዲፋታ ድያ? ኣነ ክሰምዐካ እኮ ምሳይ ክዘራረብ ደልየ ብዛዕባ ስራሕ እቲ ትዛረቦ እንደማ ኣነ ክሰምዐካ ትሰምዐኒ ኢኻ? እወ ስግሮ ዶ ተስግራ ኢሎምና እሞኒ ብክንደያ ተስግረላ እስጢ ጥራይ ኢለ። ሕጂ እቲ ማናጀር ሲ እሞ ከዓ ምሳይ ፅቡቅ ሰሚዐላ ኣይፈልጥን እዛ ቴሌፎን ኣብ ዝተደወሎ ኣታ ንስኻ ሰልና ኣይትመሰልና እንዲኻ ኣታ ከመይ ዝበለኻ እያ ሕጂ እንታይ ገበረ ከምኡ እንተዝሰሚዕ ኢለ ማናጀር ካብ መቁፀር። ፀለመ እያ እዚኣ ማለት። ፍፁም እንታይ ገበረ እቲ ሰብ ፈርመለይ ኢልና ዓሊልና ገለስ ሽዑ ምስ ተመክሮ ከዓ ገለ እንዳወሰኽካ ትኸይድ ገለ ኣብቶም መጀመርያ ዝነበርኩሎም ግዜ ምስ ክስቶስ ክዋሳእ እደሊ እየ ትብልዮ ሰብ ነይርክ ዶ? ኣዝዩ ክትብህግዮ ገለ ተዋሳኢ ምሳኺ ክሰርሕ? ኣብ ፈርመለይ ክጅምር ከለኹ ምስ ብዙሓት ሰባት ናይ ሲነማ ዓሚል እየ ነይረ ከዓ። ዋላ ተዋሳኢት ከይኮንኩ ከለኹስ ሲነማ ሮማ፣ በዓል ኣድማስ ሕልና፣ ፍትሒ ዶ ክምርዓወኪ፣ ምንያ ገለስ ኣብ ሲነማታት ኣትየ እየ ዝሪኦ ነይረ። ከምኡስ ሓሲበ ኣይፈልጥን። ኣይትፈልጥን እየ። I don't know፣ ግን እፈልጥ እየ። መን ምዃኑ እየ ረሲዐ። እምበር ተሓልሚዮ ገለ ትብህግዮስ ነይሩ እዩ። እወ፣ ግን ናይ ደገ እዩ ነይሩ መስለኒ። ኣነስ ባዲጋርድ ረኺኮ። ኣነስ ምስ ከዋሳኢ ዝደሊ ነይረ ካብ ቀደም። ምስ ሌናርዶ ከዓ ታይታኒክ። ሌናርዶ ዲካፕሪዮ። እወ፣ ኣብ ናይ ዓድናስ ምሳይ ስለ ዘለዉ ሕጂ፣ ምሳይ ስለ ዘለዉ ኣምላኽ ይመስገን ምስ ኩሎም ተዋሲኤ እየ። ዳርጋ፣ ያ። ሽዑ ግዜ ግን ከምኡ እብል ነይረ ድየ ወደይ? ክዝክራ እየ እስኪ ድሓር። ምስ ባዚጋር ወይ ምስ ሬናልዶ ዲካፕሪዮ ግን ይብል። ትብል ነርኪ። እሶም ከዓ ከምኡ እዮም። ንኩሉ ግዜ ዝተራኸብናዮ፣ ብፍላይ ባዚጋር መረብ እንታይ እያ ኮይና ኣነ ዘለኹ ስክሪፕት ዝተኣቢ። ኣይኣብኒ። ወላ ኮራስ ኮይና ከዓ። መን ኢሉ? ኖርማል። በፃ ኢና። ተቐይመልኪ ኢኻ ዘለኹ ፈይጥኪ ኸሽ? ብጣዕሚ። እንታይ ኢና ክንክሕስ? ናይ ምንታይ እሞ ቅድም ፈይጥክላ ድያ? እንታይ እሞ ክብል እየ? እናተቐየምካ እንዲያ ኩሉ ግዜ ተቀባጥረካ ኮፍ ኢሉ ዘሎ። መረብሲ ሓደ ነገር ሓደ ፕሮግራም ኣዳልያ ኢሎምኒ። ኣነ ዘይብሉ ድዩ እሞ፣ ኣነ ዘይዕደሞ ድዩ ኢለ። ኖ፣ ንሳ እውን ንባዕላስ ተዓዲማ እያ መፂኣ ኢሎምኒ። ከመይ ነይሩ እቲ ፕሮግራም? እንታይ ዘሎ ሕጂ ኸቲ ናይ መፃኢ መደብ ከመይ ናይ እስከ? ፕሮግራም እሞ ቅድም ብዙሕ እንዲ ዘሎ። እዋ። ኣይ ናይ ናይ ብቐዳማይ ነይራ ምስለኒ፣ ሳርፕራይዝ ተጌርክ ነርክ ምስለኒ። እሞ ኣቲ ሳርፕራይዝ ናተይ። ንስኻ ብቐዳማይ ድገበርካኒ ኣሎ። ኖ፣ ኖ። ሰብ ዘይነበርኩልካ። ናይ ቲቲ እየ። ናይ ቲቲ? ኦኬ። ሳርፕራይዝ እዩ ከምዚ፣ ኣብ ዓድና ከምኡ ብዙሕ ኣይተለመደን መስለኒ። ኣብ ደገ ግን ኣዝዩ ግኑን ነገር እዩ። ፕሮፖዛል እዩ። Will you marry me ትብሎ ወይ ትብለካ። እዋ። እንታይ ኢላትካ? ኣኺልካ ኣብ ቅድሚ ሰብ ማለት እዩ። ምሽ ዶ? ኣይቀርባን። ገብራ እንዲ ሓሲበ ነይረ ይቀርባን። ወፂዋ ዶ? ወፃ ግድን እምበር። ሸለ ተረኺቡ። ካብዛ ናተይ ፈሪሓ ዘለኹስ ወፂዋ። ሕጂ ከመይ ዘሎ ፕሮግራምና እሞ? ኣምላኽ ተተሓዊስዎ ኣብ ሓፂር ግዜ እሱ ፕሮፖዛል እዩ። ሕፀ ወይ እውን መርዓ ኣይኮነን። ነቲ ሰብ ብዙሕ ብጌጋ ርድኢት ተረዲእዎ ብዙሓት ሰባት እውን ከም ስኻ ዝተቐየምካ ተቐይሞምልና እዮም። ፕሮፖዛል ግን ኣብ ቅድሜኻ ዝፀንሓካ ሰብ እቲ ሰብ ንኸይፈልጥ ቀልጢፍካ ስሕብ ስሕብ ኣቢልካ ትገብሮ ነገር ትገብሮ ነገር እያ። ወላ መንገዲ ትገብሮ ኣብ ፅርግያ ነታ ጓል፣ ሓንቲ ግዜ እውን ኣብዚ ዓዲ ሰሚዐ ነይረ ከምኡ ዝበሉ ብቀዳማይ ናተይ ምስ ረኣዩ። ሕጂ ዝቀያይም የብሉን። በዚ ኣጋጣሚ ንሰብ ሕጂ እቲ ዝዓበየ ነገር ስለ ዘሎ ኣብ ዓብዪ ወላ ፒክቸር ክገብሮ እየ። ናተይ ጋጋይ ብዙሓት እዮም። ኣምላኽ ተሓወሶ። ፅቡቅ። መረበይ ኣብ ሶሻል ሚድያ ሲ ብዛዕባኺ ብጣዕሚ ብዙሕ ወረ እዩ ዝስራሕ። ትብለኒ ኣለኻ። እወ፣ ይሪኦ ገለ ብገለ ነገር ወይ ይሰምዖ። ብሕማቕን ፅቡቕን ማለት እዩ። ብዙሕ ነገራት ይበሃል እዩ። ብዛዕባ እዚ እንታይ ትብሊ ኣለኪ? ካብ ምንታይ ዝተበገሰ ኢልካ ክትሓስቢ? ኣኽቢደ እያ። ኖ፣ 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 ዝኾነ ነገር ኣይክብደንን እዩ። ገለገለ ብሉካ እዮም ከምዚ ዝበልካኒ። እወ፣ ሕጂ ግድን ኣርቲስት ክሳብ ዝኾንካ ብዛዕባኻ ፅቡቕን ሕማቕን ሰብ ክዛረብ ናይ ግድን እዩ። ስለ ዝፀላእካ ኣይኮነን ሰብ ብዛዕባ ሕማቕ ዝዛረብ መቸም። ያ፣ እወ። ወይ እውን ኣብቲ ናቱ ኣብ ሓደ ነገር ስለኻ ብሓፂሩ። ኣብ ገለ ቦታስ በፂሕካ ኣለካ ወይ ዋጋ ኣለካ። ወይ ሄኖክ ብዛዕባ ሓደ ሰብ ኣልዒልካ ክትዛረብ ተኾይንካስ ትኸስበሉ ነገር ኣለካ። ወይ እውን ሰብ ደስ ኢልካ ክትዛረበሉ ከዓ ትኽእል ኢኻ። እወ፣ ሓደ ነገር ትኽእል ኣብቲ ናይ ደገ ሕጂ ብዙሕ ግዜ ብሓንቲ ሴሌብሪቲ ክዛረቡ ከለዉ፣ ዝሕል ክትብለን ከላ እታ ሽመን ጉቦ ህብ ኣቢለን ንሽመን ባዕባዕ ደብላ ኣለዋ። ተረዲእካ? ግን እቲ ዝበዝሐ ኣብ ዓድና እኮ ሓቂ ሓይሽ እቲ ዝበዝሐ ህዝቢ ብዛዕባ ስነ ጥበባዊ ስፔሻል ብኣይ ፅቡቕ ነገራት ስለ ዝሰምዕ ነቲ ሕማቕ ገዲፍካ ነቲ ፀፅቡቕ ኢኻ ክተልዕሎ ዘለካ። ያ፣ እወ። ከመይ ፒክ ትገብሮ እዩ። ወላ ሓንቲ ትንክፈካን እዩ። ነቶም ኣብ ከባቢኻ ዘለዉ ሰባት ግን እንታይ እዩ ኢሉ ከሻቕሎም ይኽእል እዩ። እወ፣ ግድነት። ክሳዕ ውሽጥኻ፣ ኣካይዳኻ፣ ነብስኻ፣ መንነትካ፣ ኣካይዳኻ ሃርድ ወርክ እዩ ብሓፂሩ። ኣነ ፃዕራም ሰብ እየ። ያ፣ እወ፣ እፈልጥ እየ። መስከረም በለ። ኣጆኺ፣ እፈልጠኪ ብዛዕባ እዚ ሕቶ ርእይቶን የለን። ስለ ዝሰርሕ፣ ስለ ዝፅዕር ብዙሕ ግዜ ኣይህቦን እየ ንዕኡ። ነቲ ፀፅቡቑ ብዛዕባ እዩ ዝብሉ ከዓ መመሊሶም ፅቡቅ ክዛረቡ፣ ነቶም ሕማቅ ዝዛረቡ ከዓ፣ ሕማቅ ኣይትዛረቡ በዚ ኣጋጣሚ። ኣነ ስራሐይ ይሰርሕ ኣለኹ፣ ብዙሕ እውን ቦታ ይህቦን እየ ነቲ ከምኢታት። ግን ኣለዋ ንኣሽቱ ስነ ጥበባውያን ሓደ ክልተ ወላ ይኹና ንሕና ኣነ ድፀልወን ኣለዋ። ኣሰንቢድወን ገለ ክብላ ዝኽእላ ሓደ ሓደ ግዜ ኣለዋ። ላይነን ምስ ኣትሓዝካየን ግን ደሓየላ ኮይና ትርእየን። ኣብ ሶሻል ሚድያ ከዓ ከምዚ ዝበልኩኻ ብዙሓት ፎሎወርስ ኣለውኒ፣ ብዙሓት ፈተውቲ። ግድን ከምቲ ፈተውቲ ዘለውካ ከዓ ፀላእቲ ኣለዉ። ክህልውካ ከዓ ግድነት እዩ። ስለዚ ተሪ ተፀሊእኻ ትሰርሕ የለኻን ይብል ኣነ። እዚኣ ናተይ እያ። ያ ሓቅኺ እሱ እዩ። በዚ ኣጋጣሚ እዚ እውን ከምዚ ከምቲ ክትዕልዮ ዝፀናሕኪ ነቶም ዘጋጥሙኻ ከመይ ጌርካ ትፈትሖም እዩ እምበር ብኦም ሰንቢድካ ድሕር ጠጠው ኢልካ። ኣነ እንታይ ጠቒመኒ መስለካ? ድሪኦም ዓበይቲ ኣርቲስት ኣለዉ። ኣርቲስት ደይኮኑስ ዋላ ዶክተራት፣ ዋላ ንኣብነት ኮሜድያን ኣላ ሄኖክ ምሽ። ሓደ እዋን ገለ ነገር የጋጥሞም እሞኒ ኣዝዮም ሓያላት ከለውስ ብክሪቲሲዝም ከምዚ ክሪቲሳይዝ ዝገብርዎም ሰባት ክተዓናቐፉ ገለ። ሕጂ ብኣይ ዝሓለፉ ስለ ዘለዉ ኣነ ክጥቃዕ ኣይክእልን እየ። ምክንያቱ what happened ኢልካ ትሓቶም ኢኻ። ሓደ ብዘይገድስ ሽሙ ከምኡ ኢሉ ንፈልጥ እዩ። እንታይ ኮይንካ ኢሉ እዩ፣ እንታይ ኮንካ ትወድቕ ኣለኻ ኢሉ እዩ። ፕሮሚስ እቲ ንሽዑ ንዓይ ብሕማቕ ነገራት ብዙሕ ፈተነታት ክትፍተኒ ከለኺ ካብ ላይንኪ ከይተልግስ ኢሉኒ። ፀፅቡቅ ትወስድ። እቲ ክትእረመሉ ዘለካ እንድሕር ጌጋ ጌርካ ከዓ እቲ ክትእረመሉ ዘለካ ነገራት ከዓ እንዳኣረምካ ሰብ ኢኻ። ስለዚ እቲ ፀፅቡቅ ወሲድካ እቲ ጌጋ ዝኾነ ዓይነት ነገር ከዓ እንዳኣረምካዮ ትኸይድ ማለት እዩ። ስለዚ ሓደ ሰብ ስለ ዝፀረፈካ፣ ሓደ ሰብ ብዛዕባ ሕማቕ ስለ ዝተዛረበ ፀሊእካ ማለት ኣይኮነን። ወላ ሓንቲ ዘራኽብ የብልካን፣ ግን ምሕረት የውርደሉ ነቲ ዝፃረፍ። ዝኾነ ይምፃእ ኣነ ፍርሃት እግዚኣብሄር ዘለኒ ኣብ ኣምላኸይ ኣሚነ ዝኸይድ ሓይለይ ከዓ ፈጣሪ እዩ። ውሽጠይ ከዓ ፈልጦ እየ፣ ፅባቐ ውሽጠይ። ናይ ደገ ኣይግደሰሉን እየ ብዙሕ። ውሽጠይ ግን እንታይ ዓይነት ፅባቐ ኣለኒ፣ እንታይ ዓይነት ሓይሊ ኣለኒ ኣብ ትሕቲ ፈጣሪ። ብኡ ከዓ ኣብቲ ከባቢየይ ዘለኹ መሳርሕተይ፣ ፈተውተይ፣ ደገፍተይ ብዙሕ ሲ ኣይጥቃዕን። ኣለዉ ዋልታ ዝኾኑኒ። ናይስ፣ ኣጆኺ። ጥዑም ዘረባ። ሓላዊኻ ይዓቢ ካብቲ ሓላዊኻስ ኣይታኸስን እዩ። ኣብ መወዳእታ ንስኻ ኢኻ ሻይን ትገብር። ሻይን ከዓ ንገብር ኣለና ብዓቕምና ማለት እዩ። ከምቲ ሰብ ዝፍትነካ ከምቲ ገለ ፈጣሪ ኩሉ ግዜ ኣብ ጎንኻ ኣሎ። ኣምላኽካ ትኣምን እንተኮይንካ ዕዉት ኢኻ ማለት እዩ። ንኣምላኸይ ጥራሕ እየ ድኣምን። ልክዕ እምበር ብጣዕሚ ብሉፅ ዘረባ። ከማነይ ከምዚ ህዝቢ ስለ ዘየለየ እምበር ጨብ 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 ሰማዕ ኣለኺ። ናይስ፣ ብጣዕሚ ፅቡቅ። ኣብ ኣሜሪካ ከ መረበይ እንታይ ኢኹም ስራሓት ሰሪሕኩም ዘለኹም? ማለት እንታይ ዓይነት ኢኹም ኣፍሪኹም ዘለኹም? ሓንቲ ሾርት ፊልም ገለ ከም ዝሰራሕኩም እኳ ሰሚዐ ነይረ። ሰለስተ ሾርት ፊልም ሰሪሐ ኣለኹ። ሓንቲ ከዓ ተኸታታሊት ናይ 6 ወርሒ ማለት እዩ። ናይ ተኸታታሊት ናይ ሓጎስ እያ? ናይ ተኸታታሊት ናይ ሱዙኒኖ እያ። ናይ ሓጎስ፣ ኦኬ። ከመይ ትሃልኩ ገለ ማለት ሲ ትሃልክ ርዱእ እዩ። ኣብ ዓድኻ ምስ ኩሉ ዓይነት ማተርያልካ ከማኒ እንታይ ዓይነት ሃልክ ኣለዎስ ንሪኦ ኣለና። ከመይ ነይሩ እቲ ብድሆታት ናቱ ናይቲ ስራሓት ኣብኡ ዝነበረ? ኣዝዩ ከቢድ እዩ። በበይንኹም ገሊኹም ከዓ ትቕመጡ መስለኒ። ኩላትና በበይንና ኢና ንቕመጥ። ርሑቕ ድዩ? ኣዝዩ ኣዝዩ ርሑቕ። ብኣየር ኢኻ ትመፅእ። ፍላይት ጌርካ ኢኻ ትመፅእ። ሕጂ ናብቲ ሱዚኖ ዝቕመጦ ዓዲ ኢና ንኸይድ። ኩላትና ወላ ብዓይኒ ወፃኢታት ክትሪኦ ከለኻ ብግዜ ስፔሻሊ እቲ ሰብ ስርሑ ገዲፉ ውላደን ገዲፈን በዓል ምርያም በዓል ፌበን ስራሕና ገዲፍና ብምሉእ እቲ ሰብ ኣብኡ ዝነበረስ ዋጋ ከፊሉ እዩ። ብፍላይ ስራሕካ ሓንቲ መዓልቲ ገዲፍካያ ተኸይድካ ከባድ እያ ኣብቲ ዓዲ። ብጣዕሚ። ሕጂ ዋጋ ትኸፍል ኢኻ። ግን ነቲ ሞያ ስለ ነፍቅሮ ንሕና ከዓ ነንሕድሕድና ስለ ንናፋፈቕ በቃ ክንራኸብ ከለናስ እቲ ዝወጥጥ ስለ ዘለና ኢና እምበር ንፈላለ ብሓንሳብ ኮይንና ልክዕ ከም ኣስመራ ዝነበርና ሂወትና ንሕልፍ። ብሓንሳብ ቡን ንሰቲ፣ ብሓንሳብ ንውዕል በቃ። ክንደይ ወሲዱልኩም ከ ተኸታታሊት ሕጂ ናይ 6 ወርሒ ድሕሪ ትዕልል ኣለኺ ኣዝዩ ነዊሕ። እወ ተቋራሪፃ ሕጂ ምስቲ ናይ ኣጋጣሚ ምስ ጀመርናዮ እዚ ናይ ኮቪድ ኣጋጢሙ። ናይ ኮሮና ስለ ዘጋጠመ ክንቀሳቐስ ኣይከኣልናን። ነዊሕ ዓመታት ጠጠው ኢልና ብዝተኻእለና መጠን ከማን ንኸይድ ነርና ኣብ መንጎ መንጎ። ኣብ መንጎ ስእሊ ይፅዋዓና ኩሉ ነገር ገዲፍካ ተሸፋፊንካ ማስክኻ ጌርካ ናብኡ ንኸደሉ ዋጋ ንኸፍለሉ ግዜስ ነይሩ እዩ። እሞ ሃልኪ ብጣዕሚ ነይርዎ እዩ። ኣብዚ ቀረባ ግዜ ዝዝርጋሕ ዶ ኸውን እቲ ስራሕ? እወ ማለት ክሪኦ ብጣዕሚ እየ ዝህንጠ እቲ ዝገበርኩሞ መስዋእቲ ገለ። ብጣዕሚ ብዘይ ቀልዓለም ብፍላይ እተን ኣደ ቆልዑ ዝነበራ በዓል ምርያም ምስግና፣ ክብራ ፀጋይ ቆልዓ ሒዘን ምስቲ ናይ ኮሮና ከዓ ዘሎ ቆልዓ ሒዝካ ናብኡ ክትከይድ ከላ ኣዝዩ ከቢድ ዋጋ እዩ ተኸፊልዎ። ከምቲ ዝተኸፈሎ ከዓ እቲ ህዝቢ እቲ ጎደለታትና ሸፋፊኑ እቲ ፅቡቅ ገይሩ ከስተማቕሮስ ተስፋ ንገብር እያ። ብጣዕሚ ፅቡቅ። ኣብ እዚ ሞያና ኸ ከም ሓሳባት እንታይ ኣሎ ምስለኪ? መልክዕ ወይ እቲ ካሪዝማ ተሎሲ ምውሳእ ክመፅእ ይኽእል እዩ ዝብል ገለ ኣተሓሳስባ ዘለዎም ሰባት ኣለዉ። ከምኡ ብምዃኑ ከማኒ ሕጂ ኣብዚ እዋን እዚስ ብጣዕሚ ብዙሓት ደቂ ኣንስትዮ ደቂ ተባዕትዮ ገለስ ክኣትውዎ ነቲ ሞያስ ንርኢ ኣለና። ነዚ ከመይ ትሰማምዕሉ? መልክዕ ጥራይ ይሃሉ እምበር ብዛዕባ ኣክቲንግ ሲ ሽግር የብሉን ዝብል ኣተሓሳስባታት ገለ ንሰምዕ። ብናይ ዓለም ደረጃ እንደ ክሪኦ ሓደ ግዜ ሓደ ፊልም እንዳሰራሕኩስ ንዓይን ሓደ ምልኩዕ ዝበልዎ ወድስ ኣፍቀርቲ ገይሮም ኣምፅኦምና። ሕጅስ ነቲ ሓደ ከዓ ከም ውዑይ መስሓቅ ገለ ደሓን ዝኾነ መልክዕ ነይርዎ። ሓቲተዮ፣ እንታይ ኢኹም ኩሉ ግዜስ ናይ ብሓቂ ሜን ካራክተር ትገብርዎም ሲ መልክዐኛ ወዲ መልክዐኛ ጓል ንምንታይ እያ እዚኣስ ክፈልጣ ደልየ። እንታይ እስኻ ሕጂ ፍቃሪ ይኮንካ ድዩ ትሰርሕ ኢልዮ። ድሓር ግን ኣረዲእኒ እዩ። ኢምፖርት ኤክስፖርት ናይ ዓድኻ ፅባቐ ንደገ ክተውፅኦ ኣለካ ኢሉ። ከምዚአን ዓይነት ኣዋልድ ኣለዋና፣ ከምዚኦም ዓይነት ኣወዳት ኣለውና፣ ከምዚ ዓይነት ባሕሪ ኣለና፣ ከምዚ ዓይነት ሃብቲ ኣለና ንምባል እዩ። ሕጂ ኣለዎ ብዘይ ቀልዓለም ናይ ቱርክ ፊልም ንረኣዮ። ነቶም ኣወዳት ከመይ ትሪኦም ከመይ ትፈትዎም፣ እቶም ኣወዳት ከዓ ነተን ኣዋልድ ኣዝየን ፅቡቃት ተመሪፀን እየን ዝመፃ። ወላ ኣብ ቦሊውድ ናይ ሂንዲ ከዓ ፅቡቃት ጥራሕ እዮም ዝምረፁ። ፅቡቅቲ ትኾን ኣለዋ እታ ጓል መልክዓ ቅርፃ፣ ትወዲ ከዓ ከምኡ። ኣብ ሆሊውድ ግን ፍሉይ። ኣብ ኣሜሪካ ሕጂ ኣብ ሆሊውድ ብቕዓት እዩ ዝሰርሕ። ብቕዓት ይሰርሕ። ሓደ ናይ ዓለም ክፉእ ዝተባህለ ወድስ የፀልለካ ብኣክቲንግ። ሕጂ ኣነ ከምኡ ኣይብኒ፣ ሓንቲ ጓል ኣዝያ ፅብቕቲ ስለ ዝኾነት ወይ እውን ሓደ ወዲ ፅቡቅ ስለ ዝኾነ ኣዋሳስኣ ዘፀልሉካ ኣለዉ። እዋይ እዚ ስፖርት ከምዚ ነይሩ ተዝኸውን ኮ ይብል እየ ኣነ ንባዕለይ። ከምዚ ኣይእምነካን ሳምታይምስ ምሽ ብልክዕ ከ እምበር ሓቂ ክንዲኺ ኣነ እውን ምስ ናትኪ ሓሳባት ተሰማማዒ ማለት እቲ መልክዕ ጥራይ በይኑ ክንቀሳቐስ ስራ ንገብር ኣይክእልን እዩ ዝብል ኣተሓሳስባ ኣለኒ። ግን እንታይ ኣተሓሳሲባትኒ ካብዛ ዝነገርክኒ ከምዚ ሓደ ናይ ከምዚ እውን ኣለና መበሊ እዩ፣ እቲ ፅባቐስ ክመፅእ ኣለዎ እዩ። ሕጂስ ንዓይሲ ምስ መረብ ከስርሑ ንከለውስ ንመረብ ከምዚ ዓይነት ፅባቐ ኣለና እዚ ዓዲ፣ ካብዚ ከምዚ የድሕንኩም ከዓ ከምዚ ዓይነት መልክዕ ከዓ ኣለና ኢሎም ድማ ንዓይ ዘምፅኡ ማለት እዩ። ሽኮር ዲኻ ሕዝኻ ፅቡቅ እንታይ ከ ክትብልኒ? እንታይ ከ ክትብልኒ? ኣብ እውነት ድወፀካ ይብልካን። ንስኻስ ኣብ ደገ ትኸውን ከመይ በቃ ተጠላብነት እዚ ሕብሪ ናትካ። ፈትዎ ዶ? ብጣዕሚ። እንታይ ይዛረብ ኣለኻ? ብእውነት። ኣበይ ናይ ሃገር? ኣብ ዓለም ሙሉእ እዚ ሕብሪ ፀሊም፣ ኩሉ ፀሊም፣ ፀሊም ክዳን ሰብ ይፈቱ፣ ፀሊም ሰዓት፣ ፀሊም ጫማ፣ ፀሊም ነገር ሲ ኣዝዩ ተፈታዊ እዩ። ሕብሪ ናይ ዓድና ገለ ከዓ ናትና ከዓ ፅቡቅ እዩ ሕብርና። ፅባቐ ጥራሕ በይኑ እኹል ኣይኮነን። ኣብ ኣፒራንስ ከምዚ ሕጂ ጠጠው ኢልካ ሓደ ደራፋይ መልክዑ ፅቡቅ ገለ መለ ኮይኑ እንድሕር ድምፂ ደይብሉስ ትርጉም የብሉን እያ። ወላ ተዋስኦ ኤክስፕሬሽን ናይ ገፅካ እዩ። ንሓንቲ ተዋሳኢት ፅብቕቲ ኢልካ ተምፃ እሞ ንዓና ክረኽቡና ከለዉ ከምኡ ኢሎም እዮም ኣምፂኦም። ዓይንኺ ደስ ኢሉና ፅቡቅ ገለ ኢሎም እዮም ኣምፂኦም። ግን ትውስኸሉ ትፅዕረሉ። ስለዚ እቲ ፅባቐ በይኑስ ኣኻሊ ኣይኮነን፣ ዓቕሚ እዩ ዝሰርሕ ኣብ ስነ ጥበብ። ብልክዕ። ሓራይ መረበይ፣ ኣብ መረብ ክንደይ ዓመት ገይራ ኣላ ኣብቲ ሞያ ገለ፣ ሓደ ነዊሕ ጉዕዞ እዩ። ኣብ ሞያ እቲ ዝኸበደ ግዜ መዓስ ነይሩ? ኣብዘን ኩለን ንዕለለን ዘለና ግዜያት ሲ እታ ዝተረረት እዋን እዚኣስ ናይ ብሓቂ ፈቲናትኒ ነይራ ትብልያ ግዜ እንታይ ነይራ? ሄኖክ፣ ሕጂ ኣብቲ ሞያኻ ኣይኮነን ዝኸብደካ። ሞያዊ ኮይንካ ንደገ ምስ ወፃኻ እቲ ዝመፀካ ነገራት ክትቅበሎ ትኽእልን ኣይትኽእልን እቲ ዝኸበደ። ሕጂ ኣብ ብጣዕሚ እንዳተፈለጥካ ክትከይድ ከለኻ ብጣዕሚ መዛረቢ ትኸውን። ሓራይ ሶ ኣብ 2012 መስለኒ ብልክዕ ከዓ ሽዑ እዩ ጠሊመ ድየ ትብል ፊልም ዝሰራሕ ከላ። ጠሊመ ድየ ዝክረ። ኣዝየ ዓቢረ ነይረ ከማን ሽዑ። ናይ መርሃዊ ኣፈወርቂ። ኖ። ጠሊመ ናይ መርሃዊ፣ ናይ ብርሃነ፣ ናይ ብርሂን ጠሊመ ድየ። ብርሃነ ገብረትንሳኤ። እዋ። ሕጂ ነብሰይ ከማን ኣዝዩ ቀጢነ ዓቢረ ነቲ ካራክተር ልክዕ ፊት ገይረዮ። ብኣ ከማነ ኣብ እንዳ ፅሩራስ ተሸሊመ ነይረ፣ ኣብ ካላንደር ገለ ወፂ ነይሩ ሽዑ ግዜ። ኣነ ግን ብካልእ እየ ዓቢረ፣ ግን ነታ ፊልም ኣፀቢቓትለይ። ከምዚ ኣገልግሎት ብዙሕ ዝተሸገረት ሃማ ብርሃ ምሳይ ትሰርሕ ዓርካ ይስዋእ እሞ ብድሕሪኡ ዝመፅእ ነገራት እታ ፊልምስ ኣይርስዓን እየ። ወላ እቲ ሽዑ ኣብኡ ዝነብዖ ኣብኡ ዝኾነ ነገራት ናይ ብሓቂ እዩ። ናይ ብሓቂ ሽዑ በቃ ንምንታይ ፊልም ሰርሕ ተመክሮ ብዙሕ ኣይነበረንን። ምስቲ ዕድሜኻ ንእሽተይ ምዃንካ ዝኾነ ነገር ክትፃወር ኣይትኽእልን። ምስ ግዜ ኢኻ ንኩሉ ነገራት ኣማዛዚንካ ኮምፕሮማይዝ ጌርካ ትኸይድ። ኣይ ናይ ፅቡቅ ኣይ ናይ ገለ እንዳማዛዘንካ ትኸይድ። ሽዑ ግዜ ግን ክገድፎ ኢለ ወሲነ። ናይ መወዳእታ በቃ ድሕሪ ሕጂ ፊልም ኣይሰርሕን። ፈታኒ ግዜ ነይሩ። ኣብ ጎንኺ ሰብ ነይሩ ዶ ማሲ? ኩላትኩም ስነ ጥበባውያን ኩሉ ግዜ ብጎነይ እንዲኹም። ኩላትኩም ስነ ጥበባውያን ማለት እዩ። ብሙሉእ ስነ ጥበባዊ ኣብ ጎነይ እዩ። ሓንቲ መዓልቲ ኣብ ቅድሚ ሰብ ኣይበክን እየ ኣብ ኖርማል ህይወተይ። ከምዚ ሓያል ገለ እየ ኮይነ ዝቐርብ። በይነይ ግን ናብ ገዛ ይነብዕ እየ። ምስኣ ኮፍ ኢለስ እንዳነባዕኹ ስሪኣትኒ ሰንቢዳ። እውይ መረብ ትበኺ ዲኺ ኢላትኒ። ሽግራት እንዲ በዚሕኒ ገለ ኢለ ሕጂ ኩሉ ግዜ እየ ዝዝክራ። ሽዑ ክገድፎ ሓሲበ ነይረ ስነ ጥበብ። እታ ዝበርትዐት ግዜ ሽዑ ነይራ። ንዓኣ ምስ ሓለፍክዋ ግን እታ ዝበለፀት ብዓቕመይ እታ ዝበለፀ ሰብ ኮይነ ኣለኹ። እንቋዕ ኣይገደፍክዎ፣ እንቋዕ ኣይወደቅኩ። ሓፍ ኢለ ማለት እዩ። ካብ ዝወደቆ ዝትስእ ሰብ እዩ ከዓ እቲ ዝበለፀ። ዝበለፀ ዝኸውን። ክትወድቕ ክትስእ ኣለካ። ሸዓ እታ ግዜ ማለት 2012። ናይ ብሓቂ ድማ ከምዚ ኣብ ግዜ ጥዑም ኣብ ግዜ ሓጎስ ኩሉ ሰብ ምሳኻ ይሕጎስ እዩ። መዓስ እዩ እቲ ናይ ብሓቂ ፈታኒ ትፍትኖ ነቲ ሰብሲ እቲ ፈታኒ ግዜ ናትካ እዩ። ኣብኡ ስታንድ ዝገብር ምሳኻ ጠጠው ኢሉ ደሳግረካ ሰብ እዩ እቲ ዘገድሰካ። ካብ ወፃኢ ኸ ኣብቲ ሞያና ንመለስ። ኣብ ደገ ኣብ ወፃኢ ሃገር ኮይንካ ምስራሕ እንታይ እቲ ብልጭኡን ድኽመ እቲ ሕማቕ ወገኑ? ኣብ ደገ ኮይንካ ምስራሕ ሕማቕ ወገን የብሉን። እቲ ፅቡቅ ነገር ግን ሕጂ ኣነ 5 ዓመት ተፈልየ ነይረ ካብቲ ሞያ። ንንእሽተይ ይሰርሕ ስለ ዝነበርኩ ግን ክሃስስ ኣይከኣልኩን። ካብቲ ሰብሲ ካብቲ ናይ ርእሲ ሰብ ኣይጠፍእን እዩ። ብኣድቨርታይዝ ትመፅእ ስለ ትስእኖ ነቲ ፊልም ክሰርሕ ግዜ ስለ ዘየለ ሓፂር ሓፂር ነገር ገለ ይብለካ እዩ ገለገለ ሰብ ኣብ ደገ ንምንታይ ኣብ ከም ትሰርሒ ንምንታይ ኣብ ከም ዝተኣቱ ምርጫ የብልካን። ኣብዚ መፅአ ብዙሕ ምርጫታት ኣለኒ። ዝደለኽዎ ዓይነት ፊልም ተተፀዊዐስ ኣብ ብዙሕ ስራሓት ክሰርሕ ክእል ሄኖክ ትሰርሕ ኢኻ። ኣማሪፅካ ኣብ ዓዱ ስለ ዝኾነ ኣብኡ ግን ነታ ዝመፀትካ ኦፖርቹኒቲ ከመይ ጌርካ ትጥቀመላ ኢኻ ትሓስብ። ሾርት ሙቪ ትምፃእካ ንዓኻ ክሳብ ዝጎድኣካ ዘይኮነ ክትሰርሕ ኣለካ። ሕጂ ብልጫ እዩ ዘለዎ እንተሰሪሕካ ካብቲ ርእሲ ናይቲ ሰብ ኣይትጠፍእን ኢኻ፣ ካብቲ ሞያ ኣይትጠፍእን ኢኻ፣ ካብ ተፍቅሮ ነገር ሲ። ኣነ ሕጂ እታ ምስኦም ከይደ ኢንጆይ ዝገብራ ናይ ሰሙን ናይ 3 መዓልቲ እሳ ደስ ትብለኒ ካብቲ ሰሪሐ ገንዘብ ዘምፅኦ። እታ ሽሙ ካብ መቆርቲ ኣይከብደኩምን ማለት ሲ ሰብ ንከባቢኡ እዩ ዝመስል። እቲ ሕጂ እቲ ዓይነት ፅሑፋት ክኸውን ዝኸውን ዲ ገለ ነቲ ናትና ካልቸር ርሕቕ ዝበሎ ክኸውን ይኽእል እዩ። ምስቲ ናትኩም መነባብሮ በቲ ኣብኡ ዘሎ ኢኻ ክትፅሕፍ ክትሰርሕ ገለ። ኣብ ከምዚታት ከቆርተይ ድኽመት ኣየጋጥመኩምን? እቲ ኦድየንስ ሽዕኡ ፍልይ ኣይብሎን? ይብሎ እምበር ሕጂ ኣብዚ ዘስተባሃልኩሉ ኣብ ደገ ዝስራሕ ስራሓትን ኣብዚ ዝስራሕ ስራሓትን ወላ ኣብቲ ክረኣይ ከሎ ኣብቲ ናይ ሰብ ተቐባልነት ኣብ ውሽጢ ዓዲ ዝፈሪ ልዕሊ ዝኾነ ነገር ተቐባልነት ኣለዎ። ይፈትዎ እቲ ህዝቢ። ምክንያቱ እቲ ሰብ ናፍቆት ናይ ዓዱ ኣለዎ፣ ናፍቆት ናይ ማኪያቶ ኣለዎ፣ ናይ ገዛውቱ ወዲ መንደፈራ መንደፈራ ናፍቕ ደቂ ኣምሓረ በዚ ሰረጀቓ ዘሎ ሰብ ዞባ ጋሽ ባርካ ኬድካ ከምዚ ዓካት ክርኢ ከሎ ኣብ ዓድኻ ውፅኢትካ ድርፎ ትኸይድ ቅደ ሕጂ እቲ ሰብ ነቲ ፊልም ክሪኦ ከሎ ተዘክሮታት ኣለዎ። ትርዳና ሄኖከይ ሕጂ ነቲ ዘለዎ ነገር እዩ። ዋይ ኣብ ከምዚኣ ቦታ ማኪያቶ ሰትየ ነይረ ኣብ ከረን ዓካት በሊዐ ደቂ ከረን ገለ ሕጂ እሱ ፅባቐ ኣለዎ። ኣነስ ንምንታይ ብዙሕ ግዜ ኣብ ደገ ዝስራሕ ፊልምን ኣብ ኤርትራ ዝስራሕ ፊልም ወላ ደሓን ዝኾነት ፊልም ኣብ ኤርትራ ዝተሰርሐት ኣብ ካልእ ሃገር ዝተሰርሐት ዝበለፀት ፊልም ናይዛ ዓዲ ሰብ ፈቱ። ስነ ጥበባዊ ብሓፂሩስ ኣብ ዓዲ እዩ። ስነ ጥበብ ኣብ ዓዲ እዩ። ኣብ ዓድና ጥራሕ ዘይኮኑ ወላ ካብ ካልእ ዓዲ ዝመፁ ሰባት ኣለዉ። ካብ ዓዶም ምስ ወፁስ ዝጎድሉ። ኣነ ዝፈትዋ ተዋሳኢት ኣላትኒ ናይ ህንዲ ፕሪያንካ ቾፕራ ትበሃል። ብጣዕሚ ንፍዕቲ ነይራ ኣብ ዓዳ። ኣዝያ ብዙሕ ስራሓት ዘፍረየት። ካብ ዓዳ ምስ ወፀት ትሰርሖ ስራሓት ግን ወላ ንዓይ ደስ ኣይብለንን እዩ። ወላ ከም ኦዲየንስ ኮይንክ ከም ኦዲየንስ ገለስ ኣይመፀለይን እዩ። ሕጂ ዝኾነ ኣርት ኣብ ዓዲ እዩ። ከምቲ ዝበልካዮ ኩሉ ነገር ኣብ ዓድና ኣሎ። ሕጂ ንስኻ ሓንቲ ህድሞ ተደሊኻስ ውፅእ ኢልካ ኣብ ህድሞ ከይድና ክንስእል ኣብኡ ኣይ ናይ ህድሞ ትረክብ። ኣይከውን። ዓካት ደሊኻ ካበይ ተምፅኦ? ጋመ ተቆነን ኢልካኒ እቲ ክዳን ገለ ኣበይ ረኽቦ? ልክዕ ወቲ እቲ ሓቅነት ክለብሰሉ ዝኽእል መንገድስ ወቲ ኦሪጂናሊቲስ ሄኖከይ ኣቤት። መደብ እንዳመራሕካ ወይ መደብ ክትመርሕ ከለኻ ኣጋጣሚ እታ ዘሕከኻያ ሕክያ ትሞተካ። ብኸመይ ትዋፃእ? ዋይ ኣምላኽ መስገን ሞይታትኒ ትፈልጥን እንድያ ማለት ደሓን እዩ። ከምዚ ሓደ እዋን ነራ ሕጂ ዝኸፍአት ተመክሮ ትበሃል ኣብ G3 ዝነበረ ናይ ጌት ቱጌዘር ናይ ገለ ካብዘን ካምፓሳት እያ ወዲአን ገለ ብዙሕ ህዝቢ ስለ ዘለዎ 1300 ኦዲየንስ እዩ ዘሎ። ኣብ መንጎ 1300 ሕጂ እቲ ዳርጋ 800 ገለ ኣይናትካን እዩ ኣይሰምዐካን እዩ። በቲ ናይ መግቢ ገለ ሽግራት ነይርዎም ኣብኡ ንሓድሕዶም ምስቶም ብሎቲን ኮሚተ ገለ ኣብ ከምስታት ገለ ሕጂ እታ ዝሓፅረት ትበሃል። ግን እንታይ ትገብር ኩሉ ግዜ መጀመርያ ጆካተይ ቀዲመ ኣናፁ ኣለዉ ንከባቢ ዝኸዱ ድሕሪ ፍንጥሕ ኢሎም ስሒቆምላ ትሓልፍ ማለት እዩ። ሳብስ ክፋእ ስለ ዘለዎም ግን ስኢሎም ክስሕቁልካ ክእሉ እዮም ዋላ ትሙቶ መድረክ ኢሎም። ብዝኾነ ግን እዚኣ ምሽ ከምኡ ትፍትና። ብድሕሪኡ ሽዑኡ ሓንቲ ትተኣማመነላ ቅድሚ ሕጂ ዕሊልካያ ትፈልጥ ጆክ ከም ባክ ኣብ ትሕዛ ኣብ ጎና ኢልናኩም ከዓ ይበሃል ኣብ መድረክ ነውሪ እዩ። ኢልናኩም ተይልካ ሰብ ከምዚ ሓተታ ዝሰምዕ ዘሎ ከምዚ ይሰምዕ ኢልናኩም ተቐታሊት ነገር። ስለዚ እንታይ ኢኻ ትገብር? ተኸይ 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 እታ ፓንች ላይን ምስ ገበርካያ ድሕር ተረዲእዎ ሰብ ስሒቑ ፅቡቅ ተዘይኮኑ ንኣብነት ሕጂ ኢልካ ናብታ ሓንቲ ጆካ ናብታ ፍትንቲ ናብኣ ኢኻ ጥውይ ኣቢልካ ብኣ ጌርካ ትወፃ ማለት እዩ። ሕጂ ከምዛ ቴክኒክ ትጥቀም እምበር ደሓን እዩ ሞይትና ኣይፈልጥን እዩ ኣምላኽ ይመስገን። ኣነ እውን ካብዚ ንርእየካ ሳይ ሞተትካ ብዙሕ ከማን ኣሎ ዶ ይወፀ። ኣብ ገለ ከምዚ እዛ ቶክ ሾውና ገለ ምስ ዕለልክዎም ሲ ካብ ቲፎዞ ማለት እዩ መረብ ዕድመን ጥዕናን ይሃባ። ኣሜን በበል ቀደም። ኣሜን። ዕድመን ጥዕናን ሂብዋ ሽዑኡ ኣብ ሓደ ሓንቲ ዓባይ ሰበይቲ ኣብ ሓደ ደረጃ በፂሓ ኣብ ሓደ ዕቤት ማለት እዩ ዓባይ ሰበይቲ ኮይና ገለስ ሽዑ እውን ክትዋሳእ ሲ ትሓስብ ዶ ኢልካ ስሕተተልና ኢሎም። ኣይገድፎን እየ ኣነ ንስነ ጥበብ። እግዚኣብሔር ዕድመን ጥዕናን ጥዕና ስፔሻሊ ተሂብኒ ኣብኡ እየ ክነብር ካብ ሕጂ ንንዮ ብፍላይ እቲ 5 ዓመት ናይ ነዊሕ ፕላን ገይረ መፅየ ዓቕመይ ስራሕ ሰሪሐ ኣዝዩ ደስ ዘብል ሕጉስቲ በቃ ምሽ ኣብ ሞያኻ መፂኻስ እቲ 5 ዓመት ዝበልካዮ ደይ ሰራሕካዮስ ኣብ ሓፂር ግዜ መፅየ ሰሪሐ ኣሽንኳይ ብድሕሪ ሕጂ ተዳላዲለስ ክሳዕ ዝኣርግ ኣረጊት ሰበይቲ ዓባይ ሰበይቲ ኮይነ ክሰርሕ ክሳዕ መወዳእታ ስነ ጥበብ ኣነ ኣይገድፎን እየ። ድሕሪ ሕጂ ሓንቲ ግዜ ፈቲነ ሞሳ ገይረ ተመሊሰ እየ። ሕጂ ገድፎን እየ ክሰርሕ እየ። ዓባይ ሰበይቲ ኮይነ ክሰርሕ እየ። ኣዲ ዓባይ ኮይነ ክሰርሕ እየ። ዓባየይ ኮይነ ክሰርሕ እየ። ብጣዕሚ ፅቡቅ መደብና እንዳዛዘምና ኢና ናይ መጨረሻ ኣጆ። ኣነስ ኣይደለኹም ክንዓፅዎ። ፅቡቅ ወሸለ ኣነ ንወረ እንዳ እሞ ኣብቲ ናይ መጨረሻ መዛዘሚ ዕላል ግን መረብ ትጓዓዝ ኣላ ኣብ ጉዕዞ ኣብ ብዙሕ ስራሓት ሰሪሓ እያ ገለ እቲ ናይ ፋይናሊ ናበይ ንምብፃሕ እዩ እቲ ቀዳማይ ዝበለፀ ሕልማ ደቐመጠቶስ እንታይ እዩ? እቲ ናተይ ሕልሚ ዝነበረ ሕጂ ከዓ ከይስሕቀኒ ቀደም ሓደ ስሒቐኒ ድዩ? ኣጆኺ። ኔራ ውዕል ነይረ ሓደ እዋን ሄኖክ ሓወይ ላፕቶፕ ሒዘ ነዞም ናይ ሆሊውድ ተዋሳእቲ ክላለዮም ኣብ ኦንላይን። ብጣዕሚ ፅቡቅ። ሕጂ ክዓቢ መዓት እየ ድሓልም። ፅቡቅ። ሕጂ ዓቢ ስለ ዝሓልም ምስ ሰኣንክዎ ብሮክ ውሽጠይ ይስበር ማለት እዩ። ትርዳእካ እዚኦም ኣብዚ ደለዉ ናተይ መሳርሕተይ ደቂ ዓደይ ኣሕዋተይ ኩላትኩም ኣብ ሓደ ደረጃ ስለ ዘለና ናተይ እዮም ናትካ ናትካ እዮም። ምስ ኣብ ካልእ ዘሎ ሰብሲ ከምዚ ካብ ቀደም ኖ ምስስ ክሰርሕ ኣለኒ ምስስ እንታይ እዩ ካባይ ይበልፅ ባይታ ስለ ዘለዎ እዩ እምበር ኢለስ የፅንዕ ከምቲ ዝበልኩኻ ኣብኡ ኢንተርነት ጥቀም ምስ በዓል ቃል ኣብ ሱዝኒኖ ገዝኦም እየ ነይረ። ገዝኦም በዓል ወዲ ሓለቃ ብልክዕ ኩሉ ግዜ ዝዝክረኒ ቴዲ ኬፍ። ቴዲ ኬፍ። ቴዲ ኬፍ ሃይለ። ሃይለ። ኪቦርድ ዝሃርም። ሃይለ። ኣብ ደገ ኣሎ ሕጂ ጨዶ። ጨዶ። ሕጂ ልክዕ ኣነ ኢልዮ ኣሜሪካ ክኣቱ እየ ኣብ ሆሊውድ ኣትየ ከዓ ፊልም ክሰርሕ እየ ተዘይሰሪሐ ግን ኣብቲ ውሽጢ ባንዴራ ኤርትራ ተኸዲነ ክሰኣል እየ ኢልዮ። ኮይና ደሞ ተሳኢለ ባንዴራ ገይረ መወዳእታ ክመፅእ ከለኹ እየ ሆሊውድ ከይደ ምክንያቱ ሰሙን ክገብር ኣለኒ ኩሉ ክሪኦ ኢለ ኣብ ዩኒቨርሳል ስቱዲዮ ኣብ ሎስ ኣንጀለስ ሰሙን ተቐሚጠ ሰሙን ኣብ ጥቕኡ ንእሽተይ ሆቴል ነይራ ኣብታ ፊታ ሒዘ ንግሆ ተስኤ ኣብኡ ይውዕል ማለት እዩ። ካብቶም ሰለብሪቲ ከ ዝረኸብክዮም ነይሩ ዶ ዋላ ናይ ቀረባ ርሕቀት ዝረኣኽዮ ገለ? ፈፂመ ኣየጋጠሙንን ግን ይፅሕፍ እየ ብዝኾነ ኣጋጣሚታት ሲ ይፈታትን እየ። ናይ ኒፕሲ ሃስል ሕጂ ኣብ ናይ ፌስቲቫል መፂኡ ነይሩ ይፅሕፈሉ ነይረ ቅድሚ ከይተጎድአ ከሎ ኣብቲ ናቱ ትካል እውን ክልተ ሰለስተ ግዜ ከይደ ተሳኢለ ገለ ፈልጥ እየ ድኳን ኣለዎ። ሕጂ እቲ ትሓልሞ ሄኖክ ሓወይ ወላ ይዕበ ዝኾነ ሰብ ክትሓልም ዝኽልክለካ ሰብ የለን። የለን። ካልኣይ ከዓ ዓቢ ከዓ ክትሓልም ኣለካ። ዓቢ ሓሊመ ሽዑ ስሒቕኒ ሽዑ ትውሓ ናይ ሓቂ ዲኹ ኖ ጨዲ ይኹን ምሳና ዘይገድስ ኣሜሪካ ከይድክስ ሆሊውድ ገለልስ እወ ኣብ ኤርፖርት እትው ኢለ ደው ኢለሉ ኣሜሪካ መፅእ ኣለኹ ኢለ ብመሰንጀር ዋይ ገለ ማለት እዩ። ደሓር ፈቲነ ብዙሕ ነገር እየ ዝፍትን፣ ግን ቀሊል ነገር ኣይኮነን። ካብ ዓለም ሙሉእ ዝመፀ ሰብ ቋንቋ ፀገም ኣሎ፣ ብዙሕ ነገራት ኣብኡ ክትኣቱ ስትዕድል ዕድል ክትገብር ኣለካ። ከምዛ ናይ ፈርመለይ ዶ ብገለ ሓደ ረኽብ ኣቢሉ ወስደንስ ይብል ነይረ። ኣብታ ዳባስ እሞ ጠጠው ኢለ ኣባስ እንድያ ነይራ። ኣነ ወላ ሓንቲ ኣብ ሕልመይሲ ኣይገበርኩን፣ ዳርጋ ጀሚረ እየ ዘለኹ። እቲ ዝበልካዮ ከዓ ኩሉ ግዜ ካብ ኣፍካ ዝወፅእ ነገር ይኾነልካ እዩ። ቃላት ዘርኢ ቃላት ተዛሪበ ከይደ ሆሊውድ ተሳኢለ መፅእ ኣለኹ። ሕጂ ከይደ ከዓ መን ይፈልጥ ሓደ ሰብ ካስት መፀኒ ይኸውን ክመርፀኒ እዩ ከዓ ኣብ ትሕቲ ፈጣሪ እምነት ኣለኒ። ወላ ዓባይ ሰበይቲ ደይ ወላ ገለ ኮይነስ ብኮራስ ወላ ፈጣሪ ወሎ ግድነት። ሕጂ ሕልመይሲ ዓብዩ። እምበኣርከስ ክቡራትን ፍትዋትን ተዓዘብትና፣ እዚ ክትዕዘብዎ ዝፀናሕኩም ኣብ ዋካ ቲም ዝቐረበ ፕሮግራም ምስ ዓባይ ፍትውቲ ዝኾነ ስነ ጥበባዊት መረብ እስቲፋኖስ ዝፀንሐ ፃንሖት እዩ። መረበይ እንዳዛዘምና ኢና። ደጊመ ደጋጊመ ብሽም ኣብ መላእ ዓለም ኮይኑ መደብና ዝከታተሉ ዘሎ ተዓዛቢና ቴንኪዩ ክብለኪ ይፈቱ። ገለ ትብልዮ ዘለኪ ናይ መጨረሻ ዕድል ክበኪ። ኣነ እውን ይቐኒየለይ ሄኖከይ። ንብምልእኩም ኣብ መላእ ዓለም ኮይንኩም ትከታተልዎ ዘለኹም ኣብ ዋካ ቲም እዩ ዘሎ እዚ ናተይ ናይ ሄኖክን ዕላል። ስለዚ ኣብ መላእ ዓለም ዘለኹም ደገፍተይ፣ ኣፍቀርተይ፣ ፈተውተይ፣ ዋላ እቲኦም ዘይትፈትውኒ በዚ ኣጋጣሚ ቴንኪዩ ክብለኩም ብደሊ። ኣብ ዘለኹሞ ዕድመን ጥዕና ንምነየልኩም። ንዋካ ቲም ድማ ቴንኪዩ ይቐኒየለይ ንብምልእኩም ካሜራማናት። ቁሩብ ድንጉ ኢለ ይመፅአኩም፣ ሶሪ። ያ።